ኦኬ፣ ኣበይ ኣለኺ መሪተይ? ሞኽ ኣቢልክና ሓንሳብ ሽፍታ ትብሉ ገለ። ኮሊልኩ ኮሊልኩ ትመጽእ ተጸሊሉ ንንዕስካ። ኦኬ፣ ኢድካ ሓፍ ኣብልዮ። ሃገረይ ኢድካ ሓፍ ኣብላ ክቡር ሓው ሬድ ክበካ ክብል። ኣነ ላ ጀብሃ ላ ሻዕብያ ሰምሃረይ ሓወይ። ኣነ ኤርትራዊት እየ ፈቐጥ። ኤርትራዊት ክኸውን እየ ከዓ ዝኾርዕ። ስቕ ኢልካ እዚ ጸግዕነት ሒዝካ እንተ ኣሽሙ ዘረባ ኣይፈቱን እየ። ቀዳምነት ኤርትራዊት ክኸውን ኣለኒ። ያ። ኣቲ ማሪተይ ኢድኪ ብሓፍ ኣብሊ። ሃገረይ ናባኻ ማይክ ምሓዝ። ሓቂ ሓቂ እንድሕር ኮይኑ እሞ ኣሎ እንዲ ሕሉፍ ታሪኽ ሰመረ። ሕሉፍ ታሪኽ እኮ ኣሎ ናይ እንዳ ዑበልን ናይ እንዳ ህዝባዊ ሓይሊ። ንኺድ ሃገረይ ሓወይ። ማሪተይ ኢድካ ሓፍ ኣብልያ። እወ ኣለኻ ማይክ ክቡር ሓው። ኦኬ። ሕራይ፣ ደጊመ ተመሊሰ ኣለኹ። ኣነስ እንታይ ክሓትት ደልየ፣ ቅሬታ ምስ ኩሉ ድኻም እኳ ደኣ ስብራልና እምበር፣ ቁስን፣ እንታይ ክብል ደልየ ምስለካ፣ ኣብዚ ዝነበረ ናይ ሰውራና ኣገባብ ኣካይዳ ኣብቲ ናይ ስትራቴጂ፣ እቲ ናይ ወተሃደራዊ ስትራቴጂ፣ ካብ ውሽጥና ካብ ኤርትራውያን ንኹን ዋላ ካብ ጎረቤትና ሃገር ትማሊ መቓልስና ዝነበሩ ኣባላት ኢህወደግ ወይ ህወሓት ንበሎ፣ ነቲ ዝነበረ ናይ ህዝባዊ ግንባር ወተሃደራዊ ኣሰላልፋ ወይ ስትራቴጂካዊ ኣካይዳ ናይ ህዝባዊ ግንባር፣ ወይ ህዝባዊ ግንባር ኣብ ሳሕል ኣብ ሓደ ተጸንዐ፣ ኣብ ሓደ ፍሉይ ግንባር ምቕማጡ ወይ ኣብ ሓደ ውሱን ከባቢ ወይ ኣውራጃ ምቕማጡ ከም ዘይቅኑዕ ነገር ዝነቕፍዎ ወይ ድማ ነቲ ዝነበረ ኣካይዳ ናይ ህዝባዊ ግንባር ኣሰላልፋ ከም ዘይቅኑዕ ዝነቕፉ ኣለዉ፣ ብዓይኒ ፖለቲካ ማለት እዩ። ምክንያቱ ኣብ ተወሰነ ካብ ህዝቢ ርሒቑ ከም ዝነበረ ጌርካ ዝቕመጥ ነገራት ኣሎ። ንዓይ ግን ምናልባት እቲ ሰውራ ካብ ህዝቢ ርሒቑ ነይሩ ዝብል ኣምር የብለይን። በቲ ኣነ ዝርድኦን ዝረኣየን ነበረ። እቲ ሰውራን እቲ ህዝብን ሓደ ኣካል ከም ዝነበሩ ኣነ ዝርድኦ። ንስኻዮ ልክዕ ብርግጽ ከኣ ንሱ እዩ ነይሩ። እንተዘይነብር ነይሩ ሰውራ ኤርትራ እውን ምስተሳዕረ ነይሩ። ምስ ኩሉ ዘጋጠሞ ፈተነታት፣ ብፍላይ ከኣ ድሕሪ 81 ምዝዛም ናይ ከቢድ ውግእ ድሕድ ካብ 80 ክሳብ 81 ኣብ ዘይዕረፍ ኩነታት ውግእ ድሕድ ተሸሚሙሉ ዝነበረ እዋን፣ ካብኡ ወፂኡ ከይዓረፈ ሻድሻይ ወራር፣ ብፍላይ እቲ ናይ ዓለም ሙሉእ ሓገዝ ዝነበሮ ዘጋጠሞ እዋን፣ እሞ ኸዓ ካብ ከቢድ ረፅሚ ናይ ውግእ ሕድሕድ ወፂኡ ናብ ከቢድ ሓንሳብ ንሓዋር ንምድባዩ ኣብ ጸላኢ ዝተለዓለሉ እዋናት ስዒሩ መኪቱ ዝወፀሉ እዋን እዩ። ስለዚ ሕጂ ነዚ ብምንጽጻር፣ ኣብቲ ኣሰላልፋ ሒዝዎ ነበረ፣ ስትራቴጂካዊ ኣሰላልፋ ሒዝዎ ነበረ፣ ኣብ ወተሃደራዊ መዳይ፣ ፖለቲካውን ህዝባዊ ግንባር፣ ነዚ ዝበሃል ዘሎ ሕጂ ከመይ ትርእዮ? ብኸመይ ትገልጾ? ወይ ብኸመይ ከተረድኣና እስኪ ትኽእል? ንስኻ ዝያዳ ከም ካድር፣ ከም ገዲም ተቓላሳይ ናብቲ ሰውራ ነዊሕ ዝገበርካ፣ ዋላ ኣነ ተጋዳላይ እምበር፣ ዝያዳ ንስኻ ግን ካባይ ንላዕሊ ብቕዓት ኣለካ፣ ርድኢት ኣለካ፣ ኣብቲ ሰውራ ልዕለ ግድምና ኣለካ። ሕጂ እዚኣ ኣስፍሕ ኣቢልካ ተረዳእ እንተፈተንካ፣ ብዙሓት እውን ብከምዚ እዚ ክሳብ ዝብከሉ መንእሰያት እውን ኣለውና ሕጂ። ሕጅስ እንታይ ክትብል ትኽእል ኣብዚኣ? የቐንየለይ። ማይክ ፍሪ። ኦኬ፣ ቴንክ ዩ፣ ሓድነትና፣ ቴንክ ዩ። ዩ ዌልካም። ሽፍታ ከኣ ኣይትበልኒ ኮይስ፣ ሽፍታ ኣይኮንኩን። ኦኬ፣ እሺ። ኦኬ፣ ናተይ ሕቶ፣ እዚኦም ተጋደልቲ ዝነበሩ ንጹሃን ህዝቢ፣ ንጹሃን መንእሰያት ኣብ ሰውራ ይኹን ኣብ ኣገልግሎት ዝነበሩ፣ ብዘይ ምንም ገበን ንጹሃን ዝበልዑ፣ ዝቀተሉ፣ እዚኦም ከ እንታይ ይበሃሉ? ኦኬ፣ ሽፍታ ኣይብልን እየ። ኦኬ፣ ኣነ ሽፍታ ኣይብልን እየ፣ ግን እዚኦም ሲ እንታይ ይበሃሉ? ነቲኦም ንጹሃን ኣሕዋትና ዘጥፍኡ፣ ዝበልዑ፣ ዝቀተሉ፣ ኣብ ሰውራ ይኹን ኣብ ኣገልግሎት እዚኦም ሰባት ሲ እንታይ ይበሃሉ? ኣብዚ ሕጂ ሰዓት ኣጣጢሖም ምስ ደቆም ኣጣጢሖም ዝነብሩ ዘለዉ ደቂ ስውኣት ይኹኑ ደቂ ተጋደልቲ ጠፊኦም፣ ኣብሳቶም ግን ኣጣጢሖም ይነብሩ ኣለዉ። እዚኦም ከ እንታይ ይበሃሉ? ብኸመይ ትገልጾም? ማይክ ፍሪ። ኣነ ሽፍታ ግን በዚኣ ገለ ሓቲተ ኣለኹ። ቴንክ ዩ ማይክ ዝሃብኩምኒ። ኦኬ፣ ኦኬ። ኣብታ ናይ ሃገረይ፣ እዚ ኣሰላልፋ ናይ ህዝባዊ ግንባር ከመይ ትሪኦ ገለ መልታት ንዝብል ወይ ዝነቕፍዎ ኣለዉ ገለ ንዝብል፣ ህዝባዊ ግንባር ናቱ ዘማዕበሎ ኣካይዳ ነይርዎ። ምኽንያቱ ህዝባዊ ግንባር እንድሕሪ ኣብቲ ታሪኹ መፂኻ ክትሪኦ ኮይንካ፣ ካብ ጀብሃ ምስ ተፈለየ ውሑድ ቁፅሪ ስለ ዝነበሮ፣ ብእኩብ እዩ ዝኸይድ ነይሩ። ምኽንያቱ ኣብቲ ግዜ እቲ ዓቕሚ ይነበረና። ጀብሃ ድማ ሰለስተ ኣርባዕተ ዕፅፊ ናትካ ስለ ዝኾኑ፣ ኣነ ዝነበርኩሉ ጥራይ ሕጂ ህዝባዊ ሓይልታት ክስለፉ ከለኹ ሲ 400 ገለ ገፁ ቁፅሪ ይበፅሕ ነይሩ ክኸውን። ሕጂ እዚ ዓቕሚ እዚ ተኣኪቡ ክኸይድ ተዘይኮይኑ ብተናፀል ክኸይድ ኣይክእልን እዩ። ምኽንያቱ ተኣኪብካ ክትከላኸል ክትክእል ኣለካ። ኣብ ምክልኻል እዩ ነይሩ ማለት እዩ። ተኣኪብካ ክትከላኸል ኣለካ፣ ኣዘንጊዕካ ድማ ፀላኢ ወቂዕካ፣ ሓደ ሓደ ትግራይካ ማለት እዩ። ከምዚ እዩ ነይሩ እቲ ኣካይዳ። ሕጂ ዘማዕበሎ ኣካይዳ ነይሩ። ኣብ ከምዚ ዓይነት ኩነታት ኢትዮጵያ ናይ ሓዋር ንምድምሳስ ህዝባዊ ሓይልታት ንሳሕል ምስ ወፈረት፣ 1973 መወዳእታ 70 መጀመርያ 74 ከምዚ ሕጂ ማለት እዩ፣ ኣብዚ ናይ ክሪስማስ ግዜ ን14 መዓልቲ ዝኸውን ምስ መዳፍዖም ምስ ነፈርቶም ገጢምዎም ማለት እዩ። እዚ ሕጂ ክትሪኦ እንድሕር ኮይንካ፣ እዚ ንኡስ ሓይሊ ምስ ልዕሊ ካብ 7 ክሳብ 10,000 ዝበፅሕ ሰራዊት እዩ ገጢሙ። ሕጂ እንዳተጋላበጠ፣ ቦታ እንዳቀየረ፣ እንዳተጋላበጠ፣ ግን እቲ መኸተ ከምቲ ቅድሚ ሕጂ ዝነበረ ኣብ ሰውራ ዘይኮነሲ ንነዊሕ ግዜ ዝቐፀለ መኸተ ተኻይዱ ማለት እዩ። እዚ ርእሱ ክትሪኦ እንድሕር ኮይንካ ሕጂ ናይ ኣትኪልካ ውጋእ ባህሪ እንዳሓዘ ክመፅእ ጀሚሩ ማለት እዩ። ሕጂ ሓደ ባህሊ እንዳጥረየ ይመፅእ። ኣብቲ 75 ናይ ከባቢ ኣስመራ ዝነበረሉ፣ ከባቢ ኣስመራ ዝነበረሉ ውግእ ድማ እንድሕር ኮይኑ፣ ኣብቲ ዓሪድዎ ዝነበረ፣ ናይ ተንቀሳቐሲ ዘይኮነ ናይ ቀዋሚ ዕርዲ ሒዙ መኪቱ ተኮብኪቡ ንፀላኢ ነስመራ እዩ ዘእቱ ነይሩ። ስለዚ ሓደ ስትራቴጂ እንዳማዕበለ እንዳማዕበለ ክመፅእ ጀሚሩ። ድሕሪ ሓራ ከተማታት፣ ደቀምሓረ ንምሓዝ ፀላኢ ብዝገበሮ ወፍርታት፣ ዕርድታት ኣደልዲልካ ኣብ ዓዲ ሓወሻ ንንውሕ ዝበለ ግዜ ናይ ምርብራብ ውግእ ተኻይዱ፣ ብድሕሪኡ እውን ብሰልዓ ዳዕሮ ተጠውዩ ብዓዲ ዘማች ክኣቱ ኣብ ዝፈተነሉ ግዜ ኣብኡ እውን ዕርድታት። ሕጂ እቲ ዕርድታት ዝግበር ዝነበረ ቀዋሚ እዩ። ቀዋሚ ግን ኣብ ሓደ ጠጠው ኢልካ ዘይኮነሲ መኪትካ ብድሕሪኡ ኮብኪብካ ምኻድ እዩ። እዚ ዕርዲ ከምዚ ኣማዕቢሉ ድሕሪኡ ኣብ ሰምሃር እውን ብተመሳሳሊ ክስታይ ገይሩ። ድሓር ግን ሰምሃር ግን ኣብ እንዳባርቤስ ክእቶ ስለ ዘይከኣለ መገዲ ባቡራት ሰሪሑ፣ ብመገዲ ባቡራት ዕርድታት ሰሪሑ ቀዋሚ ዕርዲ፣ ቀዋሚ ቅዲ ኩናት ከካይድ ጀሚሩ ማለት እዩ። ሕጂ እቲ ቀዋሚ ቅዲ ኩናት ናይ ህዝባዊ ግንባር እናማዕበለ እዩ ክመፅእ ጀሚሩ። ድሕሪኡ ምዝላቕ ምስ ኮነ ድማ ኣብቲ ምዝላቕ እውን እንዳተቋሻመትካ እዩ ነይሩ። ድሕሪ እቲ ምዝላቕ ኣብ ሳሕል ኣብቲ ኣፃድፍ ጎቦታት ስትራቴጂ ንፀላኢ ብዘይምችአሉ ቦታታት ዓሪድካ፣ ናይ ምክልኻል ስጉምታት ተወሲዱ። ኣብዚ ቀዋሚ ዝካየደሉ ዝነበረ ክስታያት ውሑድ ሓይሊ ናይ ደባይ ውግእ ዘካየድ ሓደ ብርጌድ ጥራይ እዩ ነይሩ ኣብ ድሕሪ መስመር ፀላኢ። እዚ ግን ድሓር ድሕሪ 1985፣ 84 ገምጋም ተኻይድሉ እቲ ቀዋሚ ዕርዲ ጥራይ ዘይኮነሲ እቲ ተንቀሳቐሲ ሓይሊ እውን ክዓቢ ከም ዘለዎ ተባሂሉ ተወሳኺ ኣሃታት ናብ ድሕሪ መስመር ብምኻድ እቲ ውግእ ናይ በዓል ባረንቱ ናይ በዓል ገለምታት እቲ ዝረኣናዮ ክስታያት እዩ ነይሩ ማለት እዩ። ስለዚ ህዝባዊ ግንባር የዋፀኒ እዩ ዝበሎ ዕርድታት ዓሪዱ የካይዶ ነይሩ። ሕጂ ዕርድታት ዓሪድካ ተቃዋሚ ከተካይድ ከለኻ ከምዚ ዓንተወይ ዝገለፅካዮ ሻድሻይ ወራር፣ ሻድሻይ ወራር ሕጂ ኣብ ባርካ ፀኒሕካ ናብ ደብዓት፣ ካብ ደብዓት ፀኒሕካ ናብ ናቕፋ፣ ካብ ናቕፋ ፀኒሕካ ዶብ ሱዳን፣ ኣብ ኩሉ እቲ ምውንጫፍ እዩ ነይሩ እቲ ሰራዊት። ምክንያቱ ብኩሉ ቦታ ምስቲ ብዝሒ ናይ ፀላኢ ብኩሉ ቦታ ወፍሪ ስለ ዝነበረ፣ ክሳብ በዓል ወጀባ እውን ኣትዮም ስለ ዝኾኑ ካብቲ ናብቲ፣ ካብቲ ናብቲ፣ ካብቲ ናብቲ፣ ኣብቲ ደኺሙ ካብኡ ተበጊሱ እውን ናብ ሓደ፣ ናብ በዓል ደንቦ ቤት፣ ናብ ኩሉ ቦታ ምንቅስቃስ እዩ ነይሩ። ስለዚ እቲ ዘካይዶ ዝነበረ ምንቅስቃስ ቀዋሚ መልክዕ ሓልይዎ፣ ግን ኣክቲቭ ዲፈንስ ይበሃል ኣሎ። ሕጂ ፓሲቭ ዘይኮነ፣ ተኾርሚኻ ክትፅበ እሞ ኣብኡ ዋጋእ ዘይኮነስ ኣክቲቭ ዲፈንስ ይበሃል ኣሎ። ሕጂ ፓሲቭ ኣይኮነን ነይሩ፣ ኣክቲቭ ስለ ዝኾነ ተድክሞ ትድምስሶ፣ ኮብኪብካዮ ትኸይድ። ስለዚ እዚ ስትራቴጂ እዚ ንህዝባዊ ግንባር የዕውተኒ እዩ ናቱ ስልቲ ወሲዱ እቲ ቃልሲ የካይድ ነይሩ። ልዑል ናይ ውግእ ተመክሮ ድማ ደሊቡ ማለት እዩ። ስለዚ ወያነ ኣሰላልፋ ናታቶም ካብዚ ናህና ዝተፈለየ ስለ ዝነበረ ነዚ ናህና እንተነቐፍዎ ኣየኽፍኣሉ። ምክንያቱ ንሳቶም ኣሰላልፍኦም ንበይኑ እዩ ነይሩ። ዓሪዶም ምስ እውን ክስታይ ይገብሩ ነይሮም። ድሕሪ ሻድሻይ ወራር እኮ ንወያነ ካብ መሬት ትግራይ ኣውፅእዎም ሲ ኣብ ቤገ ምድር እዮም ኣትዮም ነይሮም። ስለዚ ሲ ካብኡ እቲ ፀላኢ ምስ ተመልሰ ከዓ እቲ ሕሳቶም እቲ ዝዓበየ ምንቅስቃስ ሓይሎም ኣብ ተንቀሳቃሲ ተዘይኮነ እዚ ቀዋሚ ቅዲ ኩናት ኣይድግፍዎን እዮም ነይሮም። ስለዚ ንሳቶም ስለ ዘይድግፍዎ ቁኑዕ ኣይነበረን እንተበሉ ናቶም ክስታይ እዩ። ንሕና ግን የዋፅና ዝበልናዮ ቀዋሚ ተንቀሳቃሳይ ነካይድ ነርና ማለት እዩ። ነምስ ግዜ ድማ እቲ ተንቀሳቃሲ ድማ እንዳዕበናዮ ንኸይድ ነርና ማለት እዩ። ሕጂ ህዝቢ ኣብ ዘይብሉ ወዘተ ወዘተ ዝብል ክስታይ፣ ዋ፣ ህዝቢ ደኣ ከከም ከባቢኡ ኣብቲ ስሑብ ዝኾነ ቦታታት ብዙሕ ህዝቢ የብሉን፣ ግን እቲ ዝርከቡ ህዝቢ ብምሉኡ ይሳተፎ ነይሩ ነቲ ገባር ሳሕል። ሕጂ ኣግማሎምን ነፍሶምን ኣብቲ ኩናት ተወፍዮም እዮም። ገባር ሳሕል ክብል ከለኹ ሕጂ ካብ በዓል ሮራ መንሳዕ፣ ካብ በዓል ሮራ ሓባብ ጀሚርካ እዚ ኩሉ ቦታታት ብምሉኡ ዘሎ ገባር፣ እዚ ኩሉ በዓል ድሕሪ መስመር ኣብቲ ፀላኢ ዝነበረሉ ቦታታት ናይ እምነት በዓል ገለ፣ እዚ ኩሉ ገባር ገመሉን ህይወቱን ተወፍዩ እዩ። ስለዚ ፅዑቕ ህዝቢ ኣይነበረን ክትብል ትኽእል እምበር ህዝቢ ዘይብሉ ኣይበሃልን እዩ። ካብ ህዝቢ ተነፂሉ ዝካየድ ቃልሲ የለን። እዚ ወድሓንኩም። ኣብቲ ናይ ማርተይ ድማ እንታይ እዞም ዝቕተሉ፣ ዝግፍዑ ኣብ ሰውራ ይኹን ኣብ ሃገራዊ ኣገልግሎት እንታይ ይበሃሉ? እዞም ከምዚ ዝገብሩ ዘለዉ፣ እዞም ከም ዝገብሩ ዘለዉ ንሕና ኣብ ሕጊ ክቐርቡ ክንቃለስ ኣለና ኢና ንብል ዘለና። ኣብ ሕጊ ክቐርቡ፣ ህዝቢ ኤርትራ ድማ እቲ ዝወሃብ ውሳኔ ክህብ ወይ ብሕጋዊ መገዲ ክዛዘም፣ ኣንተ ወይ ገሊፃ ነይረ፣ ሕጋዊ መደምደምታ ክግበረሉ ግቡእ መስለኒ። ኣነ እውን ንዕኡ እድግፍ። ግቡእ መደምደምታ ክግበረሉ፣ ሕጋዊ መደምደምታ ክግበረሉ ኣለዎ። ምክንያቱ ኣብ ሰውራ ዝተቐትሉ ከም ስውኣት ከማን ኣይተገልጹን። ስለዚ ዓብይ ገበን እዩ። እዚ እውን ርእሱ ዘተሓትት ዓብይ ገበን እዩ። ናይ ከም ስውኣት ዘይምግላጾም ጥራይ ዘይኮነሲ ስለምንታይ ከ ተቐቲሎም? ንዕኦም ክቐትል ዝኽእል ክስታይ ከ ነይሩ ድዩ ንዝብል ሕቶ ክምርመር ኣለዎ። ተመርሚሩ ድማ ግቡእ መደምደምታ፣ ሕጋዊ መዕጸዊ ክግበረሉ ክኽእል ኣለዎ። እዞም ድሕሪ ናጽነት ኣብ ሃገራዊ ኣገልግሎት ድዩ ኣብ ገለ ድዩ ዝቕተሉ ዘለዉ ድማ እቶም ቀተልቲ ኣብ ሕጊ ቀሪቦም ሕጋዊ ፍርዲ ክረኽቡ ክኽእሉ ኣለዎም። እዚ ድማ ክኸውን እዩ። ኣብ ዓለምና ሲ ክንደይ ብብድዐ ዝሰኸሩ፣ ክንደይ ንጹሃት ዝቐተሉ ኣብ ፍርዲ ክቐርቡ ርኢና ኢና። ካብ በዓል ፒኖሸት ጀሚርኪ ናይ ቺለ ኣብ ሓደ ረፍቲ 20,000 ዝኾኑ ኣብ ስታድዩም ኣኪቦም ዝረሸኑ፣ ኣብ ቤት ፍርዲ ቀሪቦም ዘርባዕባዕ ክብሉ ርኢና ኢና። እዚ ሕጂ ናይ በዓል ኮኖ ናይ በዓል ገለመለታት ኣብ ቤት ፍርድታት ቀሪቦም ፍርዶም ክወስዱ ንሪኦም ኣለና። ገና በዓል ጉኩኒ ወዳይ ናይ በዓል ጫት ገለመለታት ፍርዶም ክወስዱ ርኢና ኢና። ካልኦት ካልኦት እውን ዋላ እዞም ናይ ኢትዮጵያ ኣብ ቀይ ሽብር፣ ኣብ ቀይ ሽብር ህዝቢ ኣብዚ ናይ EPRP ዝነበሩሉ ግዜ፣ ህዝቢ ዘህልቑ ዝነበሩ ኣብ ቤት ፍርዲ ናይ ኢትዮጵያ ቀሪቦም ብዙሓት ክፍረዱ፣ ምናልባት ቴሌቪዥን ናይ ኢትዮጵያ ኣይትከታተሉን ትኾኑ እምበር ኣብ ኤርትራ ከለና ንከታተሎ ነርና። ብዙሓት ኣብ ፍርዲ ቀሪቦም ግቡእ ፍርዶም ወሲዶም እዮም። ሕጂ እውን ድሮ ሓደ ኣብ ሆላንድ ዝተፈርደ ኣሎ። 20 ዓመት ገይሩ ኣብ ሆላንድ። ሕጂ ግን እቲ ጉዳዩ ተፈሊጡ ኣብቲ ቀይ ሽብር ካብቶም ቀተልቲ ከም ዝነበረ ተፈሊጡ። ቀይ ሽብር ክብል ከለኹ ሕጂ እንታይ ማለት እዩ? ምናልባት እቶም ዘይትፈልጡ ኣብ ኣዲስ ኣበባ ቀይ ሽብር ዝብል ዘመተ ጀሚሩ መንግስቱ። ኣብቲ ጎደናታት መዓት ህዝቢ እዮም ሰጢሖም። ሬሳ ናይቲ ዝተቐትለ ድማ ክትወስድ ተኾይንካ ዋጋ እታ ጥይት ከፊልካ ትወስዶ ማለት እዩ ሬሳኻ። ከምኡ እንዳተገብረ ብዙሕ ግፍዕታት ዝተፈፀመ፣ ኩሎም እቶም ዝቐትሉ ዝነበሩ እቶም ወለዲ ይፈልጥዎም ስለ ዝኾኑ ስድራ ቤታት ክስታት መስሪቶም ነቶም ኣብ ቅትለት ዝውዕሉ ዝነበሩ ኣብ ፍርዲ ኣቕሪቦም ከም ዝፍረዱ ገይሮሞም እዮም። ስለዚ ንሕና እውን ግዜን ቃልስና ደኣ ነባራትዕ እምበር ናብኡ ንምብፃሕ ናይ ግዜ ሕቶ ጥራይ እዩ። ኣነ ከም እምነት ኣነ ሕጋዊ መደምደምታ ክግበረሉ ክኽእል ኣለዎ። ዘይዓገብናሉ ብዙሕ ብዙሕ ነገራት ስለ ዘሎ እዚ ነገራት እዚ ድማ ሕጋዊ መደምደምታ ክግበረሉ ክኽእል ኣለዎ። እቶም ነዚ ገበን እዚ ዝተጨማለቁ ድማ ኣብ ፍርዲ ክቐርቡ ክኽእሉ ኣለዎም። እዚ ዝብል እምነት ኣለኒ። ብሕጋዊ መገዲ ድማ ክዕፆ ድሌት ኣለኒ። ስለዚ እዞም ሰባት እዚኣቶም ከምዚ ዝገብሩ ዘለዉ ንሶም ኣይኮኑን፣ ግን ነቲ ታሪክ ሰሪሖሞ። ሕጂ እቲ ሽፍታን ወዲ ሽፍታን ዝበሃል ነዞም ገበነኛታት ድላይካ ስም ሃቦም፣ መን እዮም ድላይካ ስም ሃቦም፣ ንሶም ኣይኮኑን ሕጂ ትሕቶ ዘሎ። ታሪክካ ከተበላሹ ከለካ እዩ እቲ ነቶም ካልኦት ዝኩሉ ጅግንነት ትፈፅሙ። ዋላ ሕጂ እቶም ተቐቲሎም ንብሎም ኣብ ሰውራ እኮ ዓብዪ ኣበርክቶ ዝገበሩ ስውኣት እዮም። ምክንያቱ እቲ ፕሮግራም ናይቲ ህዝባዊ ሓይልታት ዝበሃል ንሳቶም እዮም ነዲፎሞ። ዓበይቲ ሰውራውያን መራሕቲ ከም ዝኾኑ ኣብ ታሪክ ተሰኒዱ ክሓልፍ እዩ። ነዚ ንክንበፅሕ ግን ናይ ፍርዲ መስርሕ ክንከይድ ኢና። እዚ እየ ክብለክ ዝደሊ። እንታይ ትብሎም ዝበልክዮም ኣንቶይ መሊስያ ነይረ። ሕጋዊ መስርሕ ክካየደሉ ክኽእል ኣለዎ። ናብዚ ንምብፃሕ ድማ ክንዕወት ክንክእል ኣለና። ነዚ ጨካን ስርዓት ክንኣልዮ ክንክእል ኣለና። ኣሊና ድማ ነዞም ኣብዚ ገበናት እዚ ዝተሳተፉ ኣብ ሕጋዊ መድረክ ክቐርቡ ክኽእሉ ኣለዎም። ስለዚ ብኣና ከዓ ዝተጀመረ ኣይኮነን። ዋላ ናይ ካልኣይ ኩናት ዓለም ገበነኛታት ናይ ኩናት ተባሂሎም ኣብ ስርዓት ሂትለር ህዝቢ ዘፅንቱ ዝነበሩ ኣብ ፍርዲ ቀሪቦም ተፈሪዶም እዮም። ስለዚ ዘይፍረዱ፣ እዚ ድማ ብኣና ዝጀመረ ኣይኮነን። ኩሉ ሕጋዊ መስርሕ ኣለዎ። ብሕጋዊ መስርሕ ክዕፆ። እዚኣ ጥራይ ክምልሰልክ ዝኽእል። እዚኣ ወድሓንኩም። የቐንየለይ። ፅቡቅ ምሸት። ኦኬ፣ ቴንክ ዩ ክቡር ሓውና ቁሱን። ሎማዓንቲ ናይ ብሓቂ ፅቡቅ ዝኾነ ኣስተምህሮ ክትበና ውዒልካ፣ ግዜኻ ሰዊእካ ንዓና ኣብዚ ኣስተምህሮ ክትበና ዝውዓልካ። ናይ መወዳእታ መዛዘሚ ነዚ መንእሰይ ኣብዚ ዘለናዮ ኩነታት ትሪኦ ኣለኻ። ዳርጋ ኩሉና ገለና ሸፋቱ ገለና እንታይ ትላቦ ወይ ከዓ ናይ መወዳእታ ለበዋ ናባኻ ክበካ እሞ ድሓሪ ብክብሪ ከፋንወካ። ኣራይ፣ ኣነ ዝላበዎ ለበዋ እንድሕር ኣሎ ኩሉ ክሓልፍ እዩ። ሓጎፅጎፅ፣ እዚ ሓጎፅጎፅ እዚ ክስሕለና እዩ። ተሳሒልና ድማ ከም ወርቂ ተወሊዕና ክንወፅእ ከም ዝኾንና ኣይትስሓትዎ። ድሓር ማስ ሜድያ ቀሊል ከም ዘይኮነ ክንርዳእ ክንክእል ኣለና። ንሕና ብማስ ሜድያ ክንገብሮ ዝግባኣና ብዙሕ ቃልስታት ከም ዘሎ፣ ማስ ሜድያ ድማ ቀሊል ከም ዘይኮነ ክንግንዘብ ክንክእል ኣለና። ምክንያቱ ውሑዳት ሰባት ድምፆም ግን ከልዕልዎ ክእሉ እዮም። ጥርሑ ገረወኛ ብዙሕ እዩ ዝገብር፣ ብዙሕ ድምፂ ዘስምዕ። ስለዚ ጥርሑ ገረወኛ ብዙሕ ድምፂ ስለ ዘስምዕ ኣብ ህዝብኹም ጥራይ ባይታ ግበሩ። ትርግታ ህዝብኹም ኣድምፁ። ህዝብና እንታይ ይብለና ኢልኩም ሕሰቡ። እዚ ንገብሮ ድማ ንህዝብና ይጎድኦ ድዩ ይጠቕሞ ኢልና ንሕሰብ። ንህዝቢ ኣብ ኤርትራ ዘሎ ረሲዕካ ኣብዚ ዝግበር ዳንኬራ ግን ፅባሕ ዋጋ ክንከፍለሉ ኢና። እዚኣ እያ ጥራይ ክብለኩም ዝደሊ። ዓቕሚ ኣለኩም፣ ብፍላይ ብፍላይ እቶም በላሕትን ዓቕሚ ዘለኩምን፣ ብዙሓት ዕቑር ዓቕሚ ከም ዘለኩም ፈልጥ እየ። ተባራበሩ። ነዛ ሃገር ከነድሕና ቃልስና ነባራትዕ፣ ውደባና ነሐይል። ኣጆኹም ኣጆና እየ ዝብል። እቲ ዓወትና ድማ ርሑቕ ኣይኮነን። 2018 መዛዘሚት ዓመት ክትከውን በዓል ሙሉእ ተስፋ ከዓ እገብር። የቐንየለይ። ርሑስ ኣውደ ዓመት። የቐንየለይ። ብዙሕ የመስግነኩም። ማይክ ፍሪ። ቴንክ ዩ ቁሱን ሓውና። የቐንየልና ስኒትናም። እቲ ናይ ሎም መዓልቲ ዝወዓለ መደብ ናይ ሓውና ጋሽ ተጋዳላይ ቁሱን ኣብ ስኒትና.com ዋን ፓርት ጠቂዕልኩም ኣሎ። ኣብኡ ሃሰስ ክትብልዎ ትኽእሉ ኢኹም ማለት እዩ። ካብኡ ቀጻሊ ብኡ ክትርእይዎ ትኽእሉ ኢኹም። ሸር ክንገብረልኩም ኢና ብሕድሪ ጀጋኑና እውን ፌስቡክ ናና ማለት እዩ። ኦኬ፣ የቐንየልና ከዓ እቶም ኣብዚ ምሳና ትሳተፉ ዝወዓልኩም ሙሉእ ምሸት ኣብዚ ጋሻና ኣሚቕኩሞ ዘምሰኹም የቐንየልና። ከምኡ እውን ጋሻና ግዜኻ ሰዊእካ ንዓና ኣብዚ ኣስተምህሮ ይህን ምሂን ክትብል ናብ ህዝብኻ መፂእካ ምሳና ዝወዓልካ የቐንየልና። ዓስብኻ ካብ ህዝብኻ ኢና ንብሎ። ገዛና ከምቲ ልሙድ ነዚ ክቡር ጋሻና ፌር ሂብና እሞ ነፋንዎ ብሽመይን ብሽም ሕድሪ ጀጋኑን ብሽም ኣድሚናትን ምምሕዳርን የቐንየልና እንዳበልና ኢና። ፌሪ ፌሪ ተውሕዶ እንታይ ደኣ እዛ ፌሪ ተውሕዶ? ኦኬ፣ ሕራይ እንድሕር ኣለኹም ኮይንኩም ኣድሚናት ሓደ ሓደ እሞ ግበሩለይ። ኣብዚ ምእንታን ናብ ርእይቶ ክንኣቱ እንዲና ኣብቲ ርእይቶን ገምጋም ናይ ሎም መዓንቲ ዝወዓለ ማለት እዩ። ኣብኣ ቁሩብ ኩሉ ግዜ ጋሻ ኣብ ገዛ ሕድሪ ጀጋኑና ጥራይ ዘይኮነስ ኣብ ዝኾነ ዋላ ኣብ ገዛውትኹም ከማን ጋሻ ክቡር እዩ። ንጋሻ ዘንጢልካ ወይ ንጋሻ ከይተ ኦኬ፣ ሶሪ፣ ቴሌፎን ኣትያ ኣብ መንጎ። ኦኬ፣ እስማዕ ኣለኹ ደ? ኦኬ፣ እስማዕ ኣለኹ ደ? ኣብ መንጎ ቴሌፎን ኣትያ ፋሕ ኣቢላቶ እቲ ኦኬ፣ ሕራይ። ንጋሻ ምንኣስን ምዝንጣልን ኣብዚ ኣይፍቀድኒ። ኣብታ ዝፀንሐት ዝወዓለት ሓሳብ ኣብኣ ክንከይድ ኣለና። እዚ ክተትኸውን ዲኻ ነርካ ወይ እዚ ከምዚ ገለ መለ እዚታት ኣብዛ ገዛ እዚኣ ኣይትሽረፍን እያ። እዚኣ ክትፈልጥዋ ዘለኩም መተሓሳሰቢ ንበኩም ኣለና። ደሓር ኣብ ምውጣጥን ኣብ ገለን ስለምንታይ ከምዚ ጌርኩም ስለምንታይ ከምዚኣ ከይንኣቱ እሞ ሬድ ኦፍ ክገብረልኩም እየ ኩልኩም ገዛና። እቶም ሓሳብ ዘለኩም ኦኬ። ኦኬ፣ ጋሽ ሰቲት ኣለኻ እንድሕር ኮይንካ ቀዳምነት ክበካ እሞኒ ኣብ ርእይቶ። ጋሽ ሰቲት እንድሕር ኣለኻ ኮይንካ እቶም ዘየለኹም ኣብዚ ኢድኩም እንዳውረድኩ ክኸይደ። ጋሽ ሰቲት ኣለኻ ዶ? ጋሽ ሰቲት የለኻን። ኦኬ፣ ሕዛ ማይክ ክቡር ሓው። እንድሕር ተኣብየኩም ኣላ ኮይና እንታይ ኢኹም ትገብሩ መስለካ? ወፂኹም ትኣትዉ። እንድሕር ምናልባት ምሓዝ ተኣብየኩም ኣላ ኮይና ወፂኹም እንድሕር ኣቲኹም ፍሪዝ ኮንኩም ስለ ዝፀንሑ ነዊሕ ግዜ ሬድ ስለ ዝፀንሓኩም ኢድኩም ኣብኡ ደንዚዙ ክኸውን። ኣለኻ ዶ? ጋሽ ሰቲት። ቴንክ ዩ ወያና ተኽሉ መሓሪ፣ ንስኻ ደኣ ደይ ምሳና ኣድሚን ኢኻ። ደይ ተቆቢዕካ ስለ ዘይትገብራ ንስኻስ ኣድሚን እንዲኻ። ንስኻስ ምሳና ኣደከባታ እያ ተኽሉ መሓሪ። ጋሽ ሰቲት ሓድነትና፣ how is weather today? ኣታ ጋሽ ሰቲት ዶ سؤال تسألنا عنه ሓሲ ሕዛ እሞ ኦኬ። ናቱ ኣለኻ ዶ በል ናቱ። ናቱ ኣለኻ። ጋሽ ሰቲት ሕዛ ሓደ ሓደ ኣብ ታሕቲ ተሸኪመ ዲኸ ደይበኩም ኣሕዋት ደይቡ ባታ ማይክ ሕዝዋ። ጋሽ ሰቲት ክልተ ጋሽ ሰቲት ኣለኹም እኮ። ጋሽ ሰቲት ሓንቲ ምክንያም ልግብቲ እሳ ካብ ሪጋ ጸኒሕካ። ኦኬ፣ ሕራይ ጂም ኣለኻ እንተኾንካ ጂም 2020። እቶም ዝኣብየኩም ዘሎ ወፂኹም እተው እሞ ማይክ ሕዝዋ ቀጻሊ። እቶም ዝኣብየኩም ዘሎ ወፂኹም እተው። ኦኬ፣ ዓዋተ ኣለኻ ዶ? ዓዋተ ክቡር ሓካ እኮ ብርቂ እያ ማይክ ትሕዘ። ዓዋተ ኣለኻ ዶ? ቧ ሓድነትና። ኦሆይ። እቲ ዓንቶይ ቅድሚ 5 ወርሒ ሬድ ዝገበሩለይ 6 ወርሒ ድዩ ዝገበረ እሱ እዩ እኮ ረቢሹ ምስ ኣውፃእክለይ ተማሒረ እምበሪ። ቅድሚ 5 ወርሒ መን እዩ ስሙ ዝገበሮ ይኸውን? መን ኦኬ እዩ? እሞ ኦኬ፣ ስማዕ ኣለኹም? እወ፣ ትስማዕ ኣለኻ። ሕራይ ንኸይድ። እወ። ፒሊፒስ ዋላ ገለ ኢልካ ዘለኻ ትነጥረካ ኣላ፣ ኢኮ ትገብር ኣላ፣ ማይክ ኣውረድባ። ኦኬ፣ ንኽድ። እወ፣ ነጢሩ ኣለዎ። ኦኬ፣ ጽቡቕ እዩ። ብፍላይ እታ ከምታ ቴማ ዝነበረት ናይ ሎሚ፣ እዚ ነቲ ታሪኽና፣ ሰውራና፣ እልቢ ዘይብሉ ኣሕዋትና ኣቦታትናን ዝኸፈልናሉ፣ ንዕኡ ከጸልሙ ኢሎም፣ እዚ እቲ ቀንዲ። እዚ እቲ ቀንዲ። ሕጂ እውን ኣብሪህሎም እዩ፣ ግን ብቐጻሊ ከምዚ ተኽሉ መሓሪ ድዩ ወይ ካልእን፣ ብቐጻሊ ክንሰርሓሉ ዝግብኣና እዩ። ብፍላይ ኣብ ገለገለ ሩማት። ኣብዚ ከዓ በጫው በጫው እብል እዩ ኣለዉ። እዚ ከዓ ዝያዳ ዝሰርሕሉ ንፈልጦም ኢና፣ ፈሊጥናዮም ኣለና። ግን ሓንቲ ነገር ክርዳእና ዘለዎ፣ ሳላ ሰውራ ኤርትራ፣ ጀብሃ ድዩ፣ ህዝባዊ ግንባር ድዩ፣ ካልእ ድዩ፣ ገዝኡ፣ ሃብቱ፣ ሓዳሩ፣ ኩሉ ገዲፉ ሳላ ዝወፀ በረኻ ናይ ዘለኣለም መንነት፣ ኤርትራዊ መንነት ሒዝና። እዚኣ እታ ነጥቢ። ምኽንያቱ ዝኾነ ሰብ ኣብ ዓለም ዘሎ መንነት ይደሊ እዩ፣ እቲ ጥዑይ ሰብ ዝኾነ ኣእምርኡ ናይ ሰብ ዘለዎ መንነት ተደይብሉ፣ ከምዚ ናይ በዓል ፍልስጤም ብደንጎላ ድዮም ተሓደ ድዩ ብገለ ዝበር ንሪኦ ዘለና፣ ኣብ ኤርትራ ድሕር ሕጂ ከምኡ ኣኽቲሙ መንነትና ኩሉ ነገር ኣፍሊጥና። ሳላ ሰውራ እዩ። ጀጋኑ እዮም ከዓ ክገልጸልና ከዓ ጸኒሑ። ቁሱን ከዓኒ ከመይ ጌርና ኣንዘፍዝፍ ነብሎ ከም ዝነበርና ብውሑድ ሓይሊ፣ እዚ ብጽዋሮም እኳ እዩ። እቲ ጽዋር እኳ ብምሉኡ ንኣርባዕተ ሃገራት ዘጥሪ ዘዕጥቕ ካብኦም ኢና ማሪኽናዮም። ነዚ ከጸርፍ፣ ነዚ ጅግና ተጋዳላይ ተሰውአ ድዩ ዋላ ካልእ ኩሉ ዘገርም ነገር እዩ። ነዚኦም ከዓኒ ክንነቕሓሎም ኣለና። እቲ ስመር ሓደ ዝበሃል እሱ ረስዕዎ ኣኺልዎ እዩ። ምኽንያቱ እቶም ዝበዝሑ ተጋሩ እዮም። እሶም እዮም ከዓኒ ከጸልሙና ደልዩ ዘለዉ። ኣብዚ ከዓኒ እቶም ብጭቕ ብጭቕ ዝብሉ ከምዚ ንበዓል ተኽሉ መሓሪ ክሕምሙ፣ ነዚኦም ከዓኒ ኩልና እቶም ኣድሚናት ክዕጠቐሉ ኣለዎ። እዚ ክጸሪ ኣለዎ። ትግራዋይ ተኾይኑ ኪድ ብኽብረቱ ኪድ ትብሎ። እንታይ ዘፍርህ ኣሎ? መንነት ኣለዎ እንዶ? ኪድ፣ ኪድ ደሓነይ ኣብኡ ከለና ዕሩኽ ኢና፣ ቻው። ግን ኣብዚ ርእይቶ ከምዚ ክትገብር ግቡእ ኣይኮነን። ሕሱም መብሎ ንስድራና፣ ንሕዋትና፣ ነቦሓጎታትና፣ ነዴታትና ክጸርፉ፣ እዚ እኮ ንሲ ከለኻ ሜትካ ማለት እዩ። ስለምንታይ ንመውት ኣለና እንዶ? ስለዚ ነዚ ከምኡ ዝገብሩ ሩማትና ነጽሪ፣ ኤርትራዊ ይኹን ኤርትራውያን ዝኾነ እቲ ሓደ ክድግፍ ይኽእል፣ እቲ ሓደ ክቃወም ይኽእል፣ ብሓንሳብ ኢና ግን ክንነብር፣ ብሓንሳብ ኢና ንዛመድ፣ ብሓንሳብ ኢና ንመርዓዎ ደቅና ድዩ ዋላ ከሉ። ስለዚ እዚ ርኢና፣ እዚ ጠሚትና ብኽብረት፣ ብኽብረት መንነት ታሪኽናን ክትንከፍ የብሉን። እቶም ዓጋመ እዮም ከዓ ከምኡ ዝገብሩ ዘለዉ፣ እቶም ተጋሩ፣ እሶም ከዓ ኪዱ፣ ገዛኹም ኣለኩም፣ ዓድኹም ኣለኩም፣ ከይፈራህኩም፣ ኦኬ፣ ፈራህና ከምኡ ንበሎም። ኦኬ፣ ማይክ ፍሪ፣ ታንክ ዩ ከዓ ሓድነትና። ማይክ ኣውዲቓትኒ፣ ስማዕ ኣለኹ ሕጂ ሓድነትና? ይስማዕ ኣለኹ? ይስማዕ፣ ኦኬ። ኣብዚ ክብሎ ዝደሊ መጀመርያ ይስማዕ ኣለኹ? ኦኬ። ኣብዚ ዝደሊ ንሕና ከም ኤርትራውያን መጠን ብዝያዳ ሰውራ፣ እዚ ቃልሲ ብዝያዳ እዚ ክንፋለጥ ደኸኣና ከም ኤርትራውያን መጠን ምናልባት እቲ ንርእሱ እቲ ናይ ኤርትራውነት ዝምሎ ንርእሱ ኣብኡ እዩ ዝያዳ ክበጽሕ ዝኸኣለ ኣብ ኩሉ ወላ ከም ኤርትራውያን ከም ህዝቢ ተፈላለየና ኤርትራውያን ብዘይ ግድፍ ተፈላለየ ዓሌታት፣ ተፈላለየ ኣውራጃታት ብዝያዳ ተፋሊጥና ኣብ ግዜ ሰውራ እዩ። ስለዚ እዚ ናቱ ንርእሱ ሓደ ውፅኢት ናይ ሰውራ ክብል ከለኹ እውን ልክዕ እዩ። ግዜ ሰውራ ይስማዕ ኣለኹ ኣሕዋት። ኣብ ግዜ ሰውራ እውን ኣሉታዊ ገበናት ተፈፂሙ እዩ፣ ድኽመታት ነይሩ እዩ። እዚ ኩሉ ከምቲ ቅድሚ ሕጂ ተባሃለ ከመይ ጌርና ኢና ድሕሪቲ ሓንቲ ብቅዋም ትምእክል ሃገር ምስ ኣቆምና፣ እቲ ኣብቲ ግዜ እቲ ብመስርሕ ናይ ሕጊ በቲ መሰጋገሪ ናይ ትራንዚሽናል ጃስቲስ ጌርና ኢና ኩሉ እቲ ዝነበረ ሽግራት፣ እቲ ዝነበረ ገበናት እውን ኣብ መብቅዑ ክነብፅሖ። ግን ኣብዚኣ ዝረኣኽዋ እንታይ ኢላ፣ እዚ ሓውና ክዛረቡ፣ እዚ ጉዳይ ሓውና ቅሱን ክብል እንከሎ፣ እቲ ንሕና ኩሉ ግዜ እቲ ታሪክ ናይ ጀብሃ ናይ ሻዕብያ ኣብኡ ተኣሊኽና ምስ ንእለኽ ዘዋፅኣና ኣይኮነን ብዘየገድስ። እቲ ኩሉ ተቃላሳይ ኣብ ጀብሃ ይኹን ኣብ ሻዕብያ፣ ኣብ ህግደፍ ኩሉ መንሽሙ ገይሩ እዩ፣ ጅግነት ፈፂሙ እዩ። ግን እዚ ክብል ከለና ኣይስምዕን እዩ። ንሕና ገበናት ኣይተፈፀመን ማለት ኣይኮነን። ግን እቲ ገደማት ብግዜኡ ሃገር ሕጊ ዘማእከላ ሃገር ምስ ንገብር እቲ ግዜ እቲ ምናልባት እቲ ግዜ እቲ ኣብ ዝብፃሕ ክነብፅሖ ኢና በሃላየ። ኣብዚ እዚ ዝብል ከለኹ እውን ሓንቲ ክብላ ዝደሊ እንታይ እዩ፣ ኩሉ ግዜ ሕጂ እቲ ዝሰማዕክዎ ሚዛን ናይ ሓውና ቅሱን ብዛዕባ እቲ ናይ እቲ ጀብሃ ኣብ ሱዳን ዘእተዋ እቲ ድኽመት ናይ መሕነታ እዩ ንዝብል እዩ። ስለዚ እዚ ቁሩብ መስለኒ ባየስ ዝኾነ ሚዛን እዩ በሃላይ ኢሉ እዩ ብናቱ። ኣነ ኣብ ጀብሃ ኣይነበርኩን ግን ይሰምዕ እየ ይብል። ስለዚ እዚ ንሕና እኮ ዘድሊ ይኮነን ኣብዚ ግዜ እዚ። ናትና ሚዛናት ኣብ ጀብሃ ሻዕብያ ዘድሊ ይኮነን ኣብ በሃላይ ኣነ። ግን እንታይ ደኣ ንታሪክ ምናልባት ክንገድፎ ይግባእ ወይ ከዓ ፀፅቡቁ ንዓና ብዝያዳ ኣብዚ ዘለናዮ መድረክ ክሕግዘና ዝኽእል ካብ ታሪክ ተማሂርና ብናይ ጀብሃ ይኹን ብናይ ሻዕብያ ካብኡ ተማሂርና ምስ እንጓዓዝ ኢና ኣብቲ ዘለና ኣብዚ ንቅድሚት ክንምርሽ እንኽእል። ስለዚ እቲ ሓውና ንርእሱ እቲ ሎሚ ጋሻና ብዝያዳ ዝተፀለወ ይመስለኒ። ኣነ ብናተይ ተፀልዎ እዩ እቲ ናትና እቲ ናይ ሻዕብያ ጀብሃ ዝበሃል ቁርቁሳት እዚ እውን ዘዋፅኣና ኣይኮነን። ንምንታይ እቲ ናይ ጀብሃ ክንብሎ እንተ ደኣ ኺና ኣነ ሕጂ ናይ ጀብሃ ውድብ ኣይኮንኩን ሕጂ ኣነ ዋላ ግን ክብሎ ዝደሊ እንታይ እየ እዚ ኣብ ጀብሃ ዋላ እኳ ኣህጉራዊ ውድት ነይሩ እዩ። ዋላ ኣህጉራዊ ውድት ነይሩ እዩ። ከምኡውን እቲ ምሕዝነት ኣብ ማይ ክዛረብ ከሎ እቲ ሓውና እዚ እውን ድህስስ ከብሎ ነይርዎ። እቲ ምስ ወያነ ምስ ህዝባዊ ግንባር ተገበረ ምሕዝነት ክድህስሶ ነይርዎ። ዋላ ብዘየገድስ ዋላ እኳ ብዛዕባ ኣፍልጦ ኣይህልዎ ደኣ እምበር ክድህስሶ ነይርዎ ከም ሓደ not to be biased ማለት እዩ። ፌር ክትከውን ነይርዎ። ግን እንታይ ደኣ እንታይ ርኢናዮ እቲ ትፅዕኖ እንታይ ኩሉ ግዜ እቲ መሪሕነት ናይ ጀብሃ እዩ ድኽመት እምበሪ ኢልካ ንርእሱ እቲ ጀብሃ ዝበረቶ ናይ ብዙሕ ናይ ከተማታት ሓራ መውፃእ ናይ ተሰነ ይኹን ናይ ካልኦታት እውን ኩሉ ከምዘይነበረት እኮ ዝረኣይ ዘሎ። ስለዚ to be fair ክንዛረብ ከለና ሓንቲ ታሪክ ፀፅቡቁ ንዛረብ፣ ናይ ሰውራና ፀፅቡቁ ወሲድና ፀፅቡቁ ንዛረብ። ንምንታይ ኣብቲ ጉዕዞ ክሕግዘና። ተደኣ ኣብ ታሪክ ንመዝን ክደኣ ኮይንና ሚዛናትና ፌር ክኸውን ኣለዎ። ንኩሉ ፌር ክንብል ንግባእ። ከምኡ እውን ሓንቲ መሪሕነታት እቶም ናይ ካልእ ሸነፍ መሪሕነት ክንጠቅስ እንከለና ብምንእኣስ ክኸውን የብሉን። ንምንታይ ብዘየገድስ ኣብ ጀብሃ ይሃልዉ ኣብ ሻዕብያ ኣብ ህግደፍ ዘለዉ እቲ ደኣ ኢዱ ብዘይጠልቀ ዝኾነ ተጋዳላይ ዝኾነ ሓላፊ ኢዱ ብደም ዘይተጠልቀየ ኣነ ዘኽብሮ እየ። ግን እዚ ኢዱ ብደም ተጠልቀየ ፅባሕ ይኹን ሎሚ ክዛረበሉ እየ። ፅባሕ እውን ኣብ ፍርዲ ቤት ወሲድናዮ ኣብ ኤርትራ ኣብ ሕጊ ዘማእከላ ሃገር ኣብኡ ኣብቲ መሰጋገሪ ትራንዚሽናል ጃስቲስ ኣብኡ ቀሪቡ እቲ ህዝቢ ናቱ መሽሙ ክወስድ ክፅዕር እየ። ኣብዚኣ ክብላ ዝደሊ ካልእ እንታይ እያ? ንሕና እኮ ስለዚ ታሪክ ከም ታሪክ መሽሙ ይውሰድ። ሕጂ እንታይ ይብል? ድኽመት ናይ ጀብሃ እዩ መሪሕነት ጀብሃ ኣብ ሱዳን ዘእተወና። እቲ ብቕዓት ናይ ህዝባዊ ግንባር ርኢናዮ ኢና። እዚ ኤርትራ እዚ ኣረማናዊ ስርዓት ኣብ ኤርትራ ዘሎ ሎሚ እኮ እዚ የርእየና ማለት እዩ። ብቕዓት ናይ ህዝባዊ ግንባር እዚ ድዩ? ከምኡ ይኮነን ክረአ ዘለዎ። ዋላ ሕጂ ንሪኦ ዘለና እዚ ናይ መድረክ ምጉዓዝ ንሪኦ ዘለና ኣብ መሪሕነት ህዝባዊ ግንባር ዝነበሩ ባእታታት ሎሚ ሕጂ እውን ይምርሹ ዘለዋ ወፃኢ ካብ ሓንቲ ከተማ ናብ ካልእ ከተማ የዋፅኣና ድዩ? ስለዚ ኩሉ ግዜ ንሕና we shouldn't be biased ክንከውን የብልናን። ብዝያዳ እዚኣቶም ካድራት ዝበሃሉ እዚኣቶም ኣብ ጀብሃ ይኹን ኣብ ሻዕብያ ዝነበሩ ኩሉ ግዜ ባየስ ከይኮኑ እቲ ስለዚ ኩሉ ግዜ ክንሪኦ ዘለና እንታይ እዩ፣ እንታይ እዩ ዘዋፅኣና ሎሚ ፀፅቡቁ ወላ ናይ ባህልና ይኹን ባህልና እውን ፀፅቡቁ እናወሰድና ከምኡ እውን እቲ ናይ መሽም እውን ካልእ እውን እቲ ኣብ ግዜ ሰውራ ዝነበረ እውን ፀፅቡቁ ወሲድና ንቅድሚት ክንስጉም ንኽእል እዩ። እዚ ናይ ሎሚ ወለዶ ፀፁ እንተ ደኣ ተዛረብና ብዝሓሸ መስለኒ። ግን ባየስ ኮና ክዛረብ የብልናን ባህላይ። ካልእ ዝብላ ድብሊ ብዝያዳ ናይ ጠባያት ናይ ህግዳፍ ህዝባ እኮ ሕጂ ንሕና ኮነ ደለይቲ ፍትሒ ኢና ንብል ኩላትና ሕጂ ደለይቲ ፍትሒ ኢና ንብል ደኣ እምበር ክሳብ ሕጂ እኮ ንሕና ካብቲ ናይ ህግደፍ ጠባያት ሕማቕ ጠባያት ኣይተላቐቕናን ኣለና። እንተ ጠባያት እንታይ ምሁር ዘይምትእምማን፣ ትዕቢትነት፣ ትምክሕትነት ንርኣዮ። ሕጂ እኮ እዚ ወላ ግዜ ኤርትራ ነፃ ምስ ወፀት ንሰምዖ ነርና፣ ኤርትራ ከም ሲንጋፖር ክትኸውን እያ ትበሃል ነይሩ። ግን እዚ ስምዒት ኣሕዲርና ኖ ኖ ንሕና ፍሉያት ህዝቢ ኢና ዝበሃል ነገር የለን፣ ጉጉይ እዩ። ሕጂ እዚ ሓውና እንታይ ይብል ነይሩ? ኖ ኖ ኤርትራ እኮ ክትውንጨፍ እያ ክተብል እያ። ስለዚ ትምክሕትነትን ትዕቢትነት ኣየድልየናን ከም ህዝቢ። ከም ኤርትራውያን መጠን ንሕና ከም ሰብና ኢና፣ ከም ህዝብና ኢና፣ ከም ከባቢና ኢና። እንታይ ደኣ ካብኦም ተማሂርና፣ ካብቲ ዘሎ ፍልጠት ይኹን ተማሂርና ንቕድሚት ክንጭፍ ንኽእል ኢና። ወይ ግን እዚ ትምክሕትነት እውን ትዕቢትነት ሕጂ እውን ኣየዋፃናን እዩ ኣሕዋት። ስለዚ እዚ ንርእሱ ሓደ ጠባያት ተደኣ ክንላቐቕ ኮይና 100% ክንላቐቕ ካብዚ ጠባያት ናይ ትምክሕትነት፣ ናይ ትዕቢትነት፣ ከምኡ እውን ዘይምትእምማን ካብኡ ክንላቐቕ ይግባእ በዓላ እየ። ስለዚ ኣብዚኣ ክብላ ዝደሊ ኣሕዋት ከም ደለይቲ ፍትሒ ሎሚ ዘድልየና ዘሎ ኣነ ካባይ ጀሚርና ኩላትና ወላ ክንደ ቁንጣሮ ይኹን ደኣ እምበር ገለ ናይ ፀባያት ናይ ህዝባዊ ግንባር ኣሎ ክሳብ ሕጂ ኣይተላቐቕናን ኣይተፋታሕናን እኳ ኢና። ስለዚ እዚ ጠባያት እዚ ንዕንፃሩ ንቃለስ ዘለና ካብኡ ነፍሲ ወከፍና all of us ኣብቲ ነፍሲ ወከፍና ክሳብ ክንደይ ኢና ካብኡ ክንላቐቕ ፃዕሪ ቃልሲ እውን የድልየና እዩ በሃላ እየ። ስለዚ ኣብዛ ዝብላ ዝደሊ ካልእ ዝገሎ ብዝያዳ ካብ ታሪክና ኩሉ ግዜ ፀፅቡቅ እናወሰድና ነዚ መፃኢ መድረክ ከመይ ጌራ እዛ ኤርትራ እዚኣ ብብሕዝነታ እዚ ታሪካዊ ክብረታትና እናሓለና እቲ ካልቸራል ሄሪቴጅ ናትና እናኽበርና ከም ሕብረተሰብ እዚ ናይ ገድሊ ዘምፅኣቶ ገለ ተኣታተወቶ ዋፃና ከማን ኣይኮነን። እዚ ገድሊ ብቅልፅምና ኢና ዝወፃእናላ ኖ ኖ ሓገዛት ኣይወሰድናን እዚ ምባል ንርእሱ እንታይ የርእየና? የርእየና ንሕና ከም ህዝቢ ፍሉያት ኣይኮናን። ብትምህርቲ ናይ ካልኦት እናወሰድና እናቀሰምና ከምኡ እውን ብካልእ ሓገዛት እናወሰድና ዝበፃሕናዮ ስለ ዝኾንና፣ ስለዚ ትምክሕትነት ካብኡ ክንልግስ ይግባእ። ሕጂ እውን ኣብ ካልእ ጌጋ ከይኣቶና እንታይ ደኣ ከም ህዝብና ኢና፣ ከም ከባቢና ኢና፣ እንታይ ደኣ ካብኡ እናተማሃርና፣ ካብ ናይ ዓለም እናተማሃርና ኩሉ ግዜ ንቅድሚት፣ ኩሉ ግዜ ከዓ እቲ ጉዕዞና እናገምገምና፣ ኩሉ ግዜ ተፃወርነት እናረኣየና ምስ እንኸይድ ኢና። ታሪክና ከዓ ፀፅቡቅ እናወሰድና ምስ እንኸይድ ኢና ንቅድሚት ክንምርሽ ይኽእል። እዚ ከምኡ እንተ ደኣ ጌርና ኢና ነዚ ሓድሽ ወለዶ ብዝያዳ ክንሕግዞ ንኽእል። ግን ኣብ ጠባያት ክሳብ ሕጂ እቲ ጠባያት ናይ ህዝባዊ ግንባር ተዘይተላቐቕና ሕጂ እውን ብዳግመ ክንምርሽ ኣይኮናን በሃላ እየ። ስለዚ እቲ ተቃወምቲ ከውፅእ ኣብዚኣ ክውድእ እየ። እቲ ተቃዋማይ ሓይሊ እዚ ደለይቲ ፍትሒ ብዘየገድስ ዕድመ ከየፈላለና፣ እዚ ንእሽቶ ዓበይቲ ገዲም ሓድሽ ከይበልና ኩላትና ናይ ቃልሲ ሸውሃት ዘለዎ ብሓባር እንቃለሰሉ ይህምን እንዝብለሉ ሓንቲ unity in diversity እቲ ናታ ረቋሒ ኮይኑ ዘማእከላ ቃልስታት እንተ ደኣ ዘየድሃብና ከዋፅኣና ኣይኮነን። ሕጂ እውን ደጊም በሃላ እየ። Thank you፣ ፅን ኢልኩም ምስማዕኩም። Thank you very much። ዕቃበታት ገይሩ ሙሉእ ምሸት ክከላኸል ኣምሲ ብጣዕሚ ብውሕሉል ኣዘራርባ ገይሩ ኣቕሪብዎ። ካብ መጀመርታ ንሱ ተዛሪቡ እዩ። ካብ መጀመርታ እቲ ሕቶታት ናበይ ገፁ መፅእ ምስ ነበረ፣ ሕጂ ዘድልየና ዘሎ ህዝብን ሃገርን ከመይ ጌርና ነድሕን፣ እዚ ዝኸይድ ዘሎ ቃልሲ ኸ ናበይ ገፁ እዩ ዝኸይድ ዘሎ፣ ቃልስና ወነንቱ ንሕና ዲና ዘለና፣ መን እዩ እዚ ሽፍታ ዶ ጎዞሞ ዶ ከምዚ ዶ እዚ ዶ እንዳተባህለ ብዛዕባ ደላይ ፍትሒ ተመሲልካ እንደገና ዝመፅእ ዘሎ ኣብዚ ተኩርና ኣብቲ መንእሰያትና ኣበይናይ እዋን ኣበይናይ ኩነታት እዮም ዘለዉ ብዛዕባ እዚ ክንዛረብ ኢና ኢሉ መግለፂ ሂቡ። ተቐዳመይቲ ሕቶ እዛ ክትብላ ዝፀናሕካ ንሳ መፅያ ነይራ እያ። እዚ ጀብሃ ዶ ሻዕብያ ዶ ዝብል ብዙሕ ኣዋጢጡና ስለ ዝኾነ ኣብ ከምኡ ኣትየ እውን ክዛረብ ኣይደልን እየ ኢሉ እየ ካብ መጀመርታ። ብዙሕ ግን ደፊኦሞ እዮም። ብዙሕ እውን ደፊኦም እዮም። ሕጂ ኸዓ ተመሊስካ ውሕሉል ኣዘራርባ ጋ ንስኻ እዚ ጠባይ ናይ ሻዕብያ፣ እዚ ጠባይ ናይ ህግደፍ፣ ካብ ህግደፍ እውን ገና ኣይተፋትሕኩምን፣ ዘረባ እንዳደርብኻ ምኻድ ዝበሃል ነገር የለን። ፕሊስ። ካብ መጀመርታ ኣትሒዙ ንሱ ከምኣ ኢሉ እዩ። ኩልኻትኩም ኣብዚኣ ነርኩም። ምናልባት ድሒርካ ኣቲኻ ክትከውን ትኽእል ኢኻ ንስኻ። እዎ ብርኩታ፣ ንስኻ ጽቡቕ ኣለኻ። ለኣኽዎም ጥራሕ። ለኣኽዎም። ሓደ ፍየረ ሃብቲ፣ ሓደ ይልኣኽ፣ ሓደ እቲ ናትኩም ሽውሃት ብኻልእ ጌርኩም ኣምጽዎ። ግን ብመሰረቱ ክንሳደድ ከም ዘይንኽእል ፍለጡ። እዚ ኣየዋጻናን እዩ ንኹላህና። ኣብ ጀብሃና ዝነበርና ንኹን፣ ኣብ ሻዕብያና ዝነበርና ንኹን፣ ኣብ ካልእ ዝነበርና ንኹን። ከስሕቐካ እየ ተማም ገይረ እየ ብርኩታ። ኣብዚ ንሕዳ ተባጺሕና ከስሕቐካ እየ፣ ኣስናንካ ከስሕቐካ እየ ጽቡቕ ገይረ። ስለዚ ብሊስ ትኽልኽል ኣምሲኡ ንሱ ኣብቲ ዘሎ ርእይቶ ሕማቕን ጽቡቕን ታሪኽ ስለ ዝኾነ መጀመርታ ክንገብሮ ዝግባኣና ነገር ክንገብር ኣለና። ኣብዚ ንኺድ ናበይ ገጽና ኢና ንኸይድ ዘለና ኢሉ ብዛዕባ እዚኣ የስተምህሮ ክህብ ኣምሲኡ። ሕጂ እውን ካብኡ ኣይተላቐቃን ኣለኻ ኢልካ ንዓኦም ግን ኣይትወንጅልዎ። ብሊስ ጋሻ ኣይትወንጅሉ። እንታይ ዓይነት ሕቶታት መጾ ነይሩ? ናበይ ገጾም ደፎ? እዚኣ ክትመጽእ ከም ምዃና ስለ እዚ ንፈልጥ ኢና። 99 ጽቡቕ ነገር ተዛሪብካ ሓንቲ ነገር ከም ገለ እንድሕር ደኣ ኮይና በቃ ቻው፣ 6 ወርሒ ዓመት ብኣኻ ትዛረብ። ጀብሃ ሻዕብያ ክትብል። እዚ ኸዓ ተሰሪሕሉ እዩ፣ ተማም ተገይሩ ተሰሪሕሉ ስለ ዝኾነ ጽቡቕ ጌርና ተማሂርና ኢና። በዚ ድሕሪ ሕጂ ዝዕሾ ሰብ የለን። ንኺድ ጥራሕ። ኣብቲ ንህቦ ርእይቶ ንሰባት እንዳዘለፍና ኣሽሙር ጌርና ክሳይ ንግበር። ጌና ኣይተላቐቁምን ከምዚ ዶ ገለመታት ዶ እዚ ንግደፎ ፕሊስ። መሊስና ሓዊ ነሳውር። ድሕሪ ምጽብጻብ መጺኻ ኣብ ኩሉ ገበናት ተገይሩ እዩ። ኣብ ኩሉ። እዋ። ታሞ ተዛርቡና ደልዮም። ብኻራ ጠብሕዎም ኣሕዋትና እውን እኳ ኣለውና ንሕና። ኣብ ጀብሃ። ታሞ ተዛርቡና ደልዮም። ሕጂ ንግደፉና ጥራሕ። አንተ ፕላን አላችሁ እንዴ? አላችሁ? ብላን ኣለኻ ዲኻ? ኩሉ ግዜ ጸልሚትካ ጥራሕ ከተጥቅዕ ንስኻ ኸዓ። ሕዛ በል። ጂም ሕዛ በል፣ ጂም። ንኸይድ ኣብኡ ሓፈሻዊ ግምጋም ተልኩም ከምቲ ኮይኑ ናብ ካልእ ግምጋም ንኣቱ። ኦኬ። ኦኬ። ኦኬ፣ ፎረ። ኦኬ። ሕራይ። ብራቮ። ናብ ሓቂ ጀሚርካያ እታ ነገር ጽብቕቲ። እዚ ሕጂ ሲ ጀብሃ ዶ ገለ ክብል ጸንሐ፣ ጀብሃን ህዝባዊ ግንባር ይቃረቡ። ጀብሃ እዚ ኣባል ናይ ህዝባዊ ግንባር ፍርቁ ጀብሃ እዩ። ይቃረቡ ብሓንሳእ። ድሓር እቲ ዝበሎ ቁሱል ልክዕ ገሊጽዋ። ኣብ ርእሲኡ ከዓ እንታይ ክብል ጸኒሑ? ትምክሕቲ ኤርትራውያን ንምካሕ እዚ ምሓራይ ከስማዓና ጸንሐ ጎተናሲ እንታይ ይብል ነይሩ? ተዘቢጡ፣ ተማሪኹ፣ ተንዘፍዚፉ ከሎ ኣብ ኣሜሪካ መጺኡ እንታይ ክብል ጸኒሑ? እሱ እዩ ትምክሕቲ። ንሕና ግን ከምኡ ይበልናን። 130,000 ምሩኻት መቐለ ከነብጽሖም ከለና ንዕኡ ኣይተመካሕናሉን። እዚ ኩሉ ጽዋሮም፣ እዚ ኩሉ ናይ ሕብረት ሶቪየት ዶ ናይ ኣሜሪካ ዶ ናይ ገለመለ ኩሉ ኣብ ኤርትራ እዩ ተሪፉ። ነዚ ክንድምስስ ከለና ሓደ ተጋዳላይ ድዩ ሓደ ካልእ ንሕና ከምዚ ኢና ዝበለ፣ እሶም ግን ተሳዒሮም፣ ተዘቢጦም፣ ተደቂሶም ከለዉ፣ መይቶም ከለዉ እጽሕፉ ኣለዉ። ንሕና ከምዚ ጌርና፣ ሰራዊትና ከምዚ ጌሮም እንዳበሉ እስምዑና ኣለዉ። እቲ ተማረኸ ኻን እዩ ከምኡ ዝብለካ። ስለዚ ሲ ትምክሕቲ የብልና ኤርትራውያን። እታ ሓንቲ ንሕና እዚ ወለዶ ዝሓለፈ ወለዶ ኣብ ሰውራ ዝነበረ ክቡር እዩ። ክብረትና ከዓ ኣምፅእዎ። እንታይ እቲ ክብረትና? መንነት ናይ ኤርትራ እዩ። ፈትዩ ጸሊኡ ከዓ ሓመድ ገይርዎም እዩ፣ ትንፋሶም ኣምሊቕዎም እዩ። ነዞም ኣሽሓት ኣሽሓት እልቢ ደይብሉ ጽዋር ነፈርቶም እሶም ከዓኒ ደብዲቦምና እዮም። እዞም ኩለን ነፈርቲ ናይ ኢትዮጵያ ዝነበራ ዓድታት እየን ድብድባ ነይረን። ሓደ ገመድ ሪአን ተጠውያ ትሃርሞ ነይራ። ሓንቲ ጤል ክትሓልፍ ተሪኣ ሰብ ውሒድዋ ትሃርም ነይራ። እዚ ኩሉ መከራ ሓሊፉ ኣብ መወዳእታ ጉሒፍዎም እዩ። እቲ ጓሓፍ ኣዲኦም ጠፊኦም እዮም። ሕጂ ክሳይ ዝበሃል ነገር የለን። ምክንያቱ ብኻራ እዚ ወዲ ድያ ዘላ ጥንስቲ፣ ሕሰብዎ እሞ ጥንስቲ እናረኣዩ እዚ ኣብ ከብዳስ ወዲ ድዩ ጓል ኢሎም ኮሜሳ ገብሩ። ሳንጃ ገይሮም ሓሪዶም ወዲ ድዩ ጓል ርእዩ። ከምዚ ዝነበሩ ሰራዊት ይእዱግ እዮም ሕጂ ዝገብርዎም ዘለዉ። ብደንጎላ ገይሮም ዝቃተሉ ነበሩ ዘለዉ ኣብ ኢትዮጵያ። ሕጂ እውን ከምኡ እዮም ኣብ ኤርትራ ከምኡ እዮም ሕሊፎም። ሰብ ተሪኦም ነፈርቲ ሕልፍ ክብላ ከለዋ እንተ ደኣ ሰብ ሪአን ተጠውየን ክልክሞ ኣለዋ ነቲ ሰብ። ኩሉ ህዝቢ ኤርትራ ኻን ዝሕባእ ነይሩ ነፈርቲ ክመጻ ከለዋ። ኣብ ገጠር ነበረ። ኩሉ እንስሳ እኳ ይሃድማ ነይረን፣ ካኒ እተን እንስሳ ከይተረፋ ሃድማ ነይረን። ብነፈርቶም ክንደይ ክሳይ እዮም ገይሮም፣ ክንደይ ህዝቢ ብታንኪ ገይሮም ሰብ ዝረግፁ። ስለዚ ንዕኦም ከተቀራርቦም ኢልካ ምሕሳብ ጌጋ እዩ። እቲ ጀብሃ ዝበሃል ሓየታት ተጋደልቲ እዮም። እቶም ህዝባዊ ግንባር ሓየታት እዮም። ኩሉ ከዓ ናይ ኩሉ ድምር ከዓኒ ናይ ዘለኣለም ከዓ መንነት ኤርትራ ኣምፅዮማ። ነዚ ሕጂ ኣነ ጀብሃ እየ ዝብል ሓሳዊ ይበሎ። ብዛዕባ ጀብሃ ሓልየ ዝብል ሓሳዊ በሎ። እዚ ወዲ ኣይፈልጣ ይጥይቃ ይዛረብ ነይሩ። ስለዚ ከምዚ ዝበርካዮ ፅቡቅ እርም ምባል ፅቡቅ እዩ። ናይ ምንታይ እዩ ታሪክናን ሰብናን ዝፅረፍ? ኣብ ዘለዉ ክጓሓፉ ኣለዎም። እዛ ሩም ፅሪት ክትኮነልና። በቃ እሞ ኦኬ፣ ማይክ ፍሪ። ታንክ ዩ። ዓዋተ፣ ዓዋተ ወዲቃ ነርካ፣ ናትካ እያ ነይራ። ወዲቃ ነርካ። ኣነ ድሕሪ ጋሸትት እየ ነይረ፣ ክቡር ሓው ፍቅሪ ሃገር። እዎ፣ ግን ወዲቃ ነርካ፣ ኣብ ሪጋ ነበርካን። ወዲቃ እምበር ሪጋ ኣነ ኣይትርእን ነርካ እምበር ሓፍ ኣቢላ ነይረ ምስ ሱሲ፣ ግን ንዓይ ማይክሮፎን ሒዘ ይረኣየኒ ነይሩ፣ ግን ኣጋጣሚ ኣይስማዓን ነይሩ መስለኒ። ኦኬ፣ የቐንየለይ። ብዝኾነ ኮይኑ ኣነ ሓቂ ትሕሽ ክቡራት ሓፍቲ፣ እንታይ እዩ እቲ ርእይቶ እንዲ ዝበሃል ዘሎ ሕጂ ኣብቲ ዝተዘርበ ዘረባ ገምጋም ሃቡ እዩ ዝበሃል ዘሎ። ሕጂ እንድሕር ገምጋም ሃቡ በሃል ኣሎ ኮይኑ ማለት ሰብ ገምጋም ዕድል ይወሃቦ ኣሎ። ኣብቲ ገምጋም ናቱ ከዓ ኦፍ ኮርስ ኔጋቲቭ ኤንድ ፖዚቲቭ ዝዓይነት ኣረዳድኣ ክህልዎ ናይ ግድን እዩ። እዚ ሕጂ ንሃና ኢልና ክንሕዞ ኣለና። ሕጂ ምክንያቱ እቲ ዝተዛረቦ ዘረባ ግን ዓወት፣ ኣብዚኣ ኣነ እውን ሕጂ ንዓኻ እውን ክእርመካ። ምክንያቱ እንታይ እያ ታሽሙ ካብ መጀመርታ ትሒዙ ንሱ ኢሉ እዩ። ካብ መጀመርታ ትሒዙ ንውሑድ ከማን ክከላኸል ኣምሲ ጋሻ ከዓ ስኢሉ ክህረም ስኢልካ ክነኣኣስ ከዓ ንሕና ኣይነፍቅድን ኢና። ምክንያቱ ካብ መጀመርታ ትሒዙ ኣብቲ ምንኣስ ምሳኻ ሰማዐ። ብዛዕባ ናይ ጀብሃን ሻዕብያን ክዛረብ ኣይኮንኩን መፅእ። እዚ ብዙሕ ዘዋጠጠና ጉዳይ ስለ ዝኾነ ንታረኽቱን ነቶም ዝወዓሉን ይገድፈሉ። ሕጂ ዘድልየና ዘሎ እዚ እዋናዊ ዘሎ ኩነታት ኣብዚኣ ኢና ክንዘራረብ ኢልዎም። ደፋፊኦም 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 ሙሉእ ምሸት ከማን ክከላኸል ኣምሲኡ እዩ ዓወት ሓወ። ንስኻ እውን ትዕዘቦም ንስኹም ኩሉ ሰሚዐ እኮ ኣነ እውን ሰሚዐ። ግን እንታይ መስለካ፣ ርእይቶኹም ሃቡ ብቲ ዝበሃል ዝነበረ ክበሃል ከሎ ኣብኡ ንሕና ዓቕሊ ክህልወና ኣለዎ በሃላ እየ። ምክንያቱ ኣብቲ ባህልኡ ኣነ ሕጂ ንምሳሌ ዳርጋ ክብል ክንዳ ተረዳድኣ ልዕሊ ኣብቲ ዝብሎ ነበረ 90% ተሰማማዕ፣ 10% ግን ኣይተሰማማዕን። ንኣብነት ሕጂ ኦፍ ኮርስ ኣብቲ ገምጋም ክወሃብ ከሎ ሳምራይዝ ክወሃብ ከሎ ኦፍ ኮርስ ኣብዚ ሰብ ዕድል ክትሪእዎ ኣለኩም። ምክንያቱ ሳምራይዝ ኢና ንገብር ዘለና፣ ከመይ ርኢኹምዎ ኢና ንበሃል ዘለና። ስለዚ እቲ ርእይቶና ሰብ ቁሩብ ፃዋርነት ክህልዎ ኣለዎ በሃላይ ኣነ። ኣብዚኣ እሞ እቲ መንእሰይ ሕራይ ኣብ ገሊኡ ሕራይ ኣብቲ ቃላቱ ናይ ምፅዋር ኣብቲ ቃላቱ ገሊኡ ክንፃወር ንኽእል ኢና፣ ችግር የለን። ካብ ተፃዊርና ንኸይድ ኣለና። ንሱ ይኮነ እቲ ሕቶ። ንስኻ እውን ገና ካብቲ ህግደፍ ኣይተላቐቃን ትብል ቃል ሕጂ እዚኣ እሱ ኣብኡ ሰማዕ ምሳኻ፣ ኣብኡ ሰማዕ ምሳኻ። ኣይ፣ እሱ ኣድልዩኒ። ኣብኡ ምሳኻ ሰማዕ፣ ኣብኡ ኣድላይ ኣይኮነን። ናይ ቀደም ግን ገለ ቃላት ነይረና፣ ወይ ከዓ ገለ ቃላት ነይረና። ተላኢኻ መፅያ ኣብዚ ሰብ ትንፋስና ከተውፅኣና ኣይኮነት። ንሕና ኣብዚ ከምዚ ኮለል ክንኣቱ ይኮናን። እቲ ጋሻ ሓደ ሰብ ካይትንክፎ ኣነ ከለኹ ስጋዕ እዚኣ። በቃ ኣብቲ ዝነበረ ርእይቶ ግን ክትዛረቡ ትኽእሉ። ኣብቲ ርእይቶ እኮ እዩ ሰብ ዝዛረብ ዘሎ እምበር፣ እቲ ጋሻ ሓቅኻ ኣብኡ ንዕኡ ካራክተራይዝ ምግባር ምስ ህግደፍ ምፅጋዕ ነውሪ እዩ። ምክንያቱ ተቃዋማይ ምኳኑ ነገር ከሎ፣ ደላይ ፍትሒ ምኳኑ እናፈለጠ ከሎ፣ ስጋዕ ሕሉፍ ሓሊፉ ከማን እቲ ቃልሲ ኣብ ኣዲስ ኣበባ ዝኸይድ ኣነ ከምቶም ካልኦት ክቃወሞ ይሰማዕኹን። ብኸመይ ንጥቀመሉ ዝብል ኣገባብ ምዝራቡ ኣነ ናይ ብሓቂ ተሓጒሰ እቲ ዝዛረቡ ኣዘራርብኡ። ዝኾነ ኮይኑ ግን ኣነ ሕጂ ነቲ ናይ ኣዲስ ኣበባ ዘሎ ክሳይ ስለ ዝድግፍን ዘይድግፍን ዘይኮነሲ፣ ኣነ ኣበይ ንቃለስ ማለት ህግደፋውያን ኣይኮኑን ንዓና ዝውስኑልና ዝብል ኣረዳድኣ ስለ ዘለና ኣብኡ ጽቡቕ ኣረዳድኣ ከም ዘለዎ ዝኾነ ኮይኑ እንታይ ክብል ደልየ ክቡር ሓው ፍቕሪ ሃገር፣ ሓቅኻ ኣብቲ ንዕኡ ዘይኮነ ክተጸግዖ ምፍታን ጌጋ እዩ። ኣነ እውን ኣይተቐበልክዎን። ግን እቲ ቆልዓ ከም ቆልዓ ከም መንእሰይ መጠን ሓንቲ ጽብቕቲ ዘረባ ዘረባ ነይራ። ዋላ ሓድነትና ዋላ ንሱ እንተዛረብዎ ዘረባ ነይራ። ንሳ ከዓ እንታይ እያ? ፌርነስ ክህልወና ኣለዎ። ፌር ኮይና ሚዛናት ክነቕርብ ኣለና ትብል ቃል ኣነ ሓቂ ትሕሽ ካብኡ ጽብቕቲ ትምህርቲ ተማሂረ። ካብ ሓድነትና ከዓ እንታይ ትበሃል ትምህርቲ ተማሂረ? እቲ ጉዳይና ሲ መጀመርያ ከም ኤርትራውያን ኮይና ንጠምቶ እዚአን ናይ ዓበይቲ ትምህርቲ ናይ ሎሚ ምሸት እየን ንዓይ እዘን ክልቲአን ቃላት። ዝኾነ ኮይኑ ኣነ እውን ገዛእ ርእሰይ ክቡር ሓው ፍቕሪ ሃገር ንኣብነት ምሳሌ ክልተ ነጥቢ ዝሓዝኩን ኣለዋ። ሓንቲ ኣብታ ናይ ጀብሃ ልክዕ እዩ፣ ቁሱን ብዙሕ ግዜ ገላሊጹ እዩ። ኣነ ዋኣቲ ክዛረብ ኣይደልን ይብል ነይሩ እዩ። ኦፍ ኮርስ ብዙሕ ግን ይኹን ደኣ እምበር እቲ ኣብ ናይ ጀብሃ ድኽመት መሪሕነት ኣብኡ ኣነ እውን ገዛእ ርእሰይ ኣይሰማምዐላ እታ ነጥቢ። ንምንታይ እየ ዘይሰማምዐላ? ንኣብነት ሰባት ሓንቲ ነቃዕ ኩባያ እንተ ሃልያ ኮይና፣ እዛ ነቃዕ ኩባያ ባዕልኻ ኢኻ እንድሕር ሴርካያ፣ ነቃዕ ስለ ዝነበረት ተሴራ ኣይትብልን ኢኻ። እንታይ ደኣ ባዕልኻ ኢኻ ሰንዲኻያ፣ ባዕልኻ ስለ ሰንዲኻያ ተሴራ። እሳ ግን ነቃዕ ጥራይ እያ ነይራ። ኣብ ናይ ጀብሃ ከዓኒ ኦፍኮርስ ነቃዕ ኮይኑ ነይሩ፣ መሪሕነት ሕማቕ ነይሩ ክኸውን ይኽእል እዩ። ሓቁ ጽቡቕ ኣሎ፣ ኣነ እውን ምስኡ እሰማማዕ። ግን ካብ ሜዳ ኤርትራ ዘውፅአ ብድፍኢት ናይ ክልተ ሓይሊ እዩ። እዚ እቲ ሓቂ እዩ። ባጋ ሕጂ እዚ ኣነ ሓቂ ትሕሽ ብኸምኡ ገይረ ከቕርቦ ኣይተጸበኽዎን ማለት እዩ። ካልኣይ ብዛዕባ እታ ናይ ባንዴራ ነይራ። ብዛዕባ እታ ናይ ባንዴራ ኣብኡ ጽቡቕ ነጥቢ ተዛሪቡ። እታ ጽብቕቲ ዘረባ ከ እንታይ እያ ነይራ? ንሕና እዚ ሲ ስጋዕ ሕጂ ድምፅና ዝሃብናሉ ጉዳይ ስለ ዘይኮነ፣ ንሕና መጀመርያ ነቲ ኣብ ጉዳይና ንክንካፈል ዕድል ከሊእና ዘሎ ዓማፂ ስርዓት ክነልግስ ኣለና። ብድሕሪኡ ግን ኣይነይቲ ባንዴራ ትሕሸና ሽዑ ንዛረብ ዝብል ዘረባ ጽብቕቲ እናተዛረባ ከሎ፣ በቲ ሓደ ወገን ግን እታ ባንዴራ ናይ ቀደም ዝተኸቡልና እያ ዝብል ኣበሃህላ ኣይተሰማማዕኩላን። ምኽንያቱ እታ ባንዴራ እቲኣ ከም ባንዴራ መጠን ሕጂ ኣንብብዎ፣ ሓደ ኣብ ኤርትራ ኮይኑ ዝጽሕፍ ዘሎ ታሪኽ ኤርትራ፣ እዚ መን እዩ ዝበሃል ሽሙ ሃቡኒ፣ ሕጂ እውን ሳልሰይቲ መጽሓፍ ጽሒፉ ኣሎ። ብፍላይ ኣብታ ካልኣይቲ መጽሓፉ ካብ 52 ስጋዕ 62 እያ ትብል እታ መጽሓፍ መስለኒ፣ ተዘይቢለ እያ። ሽሙ ሃቡኒ ክቡራት ኣሕዋትና። እንታይ እዩ ዝብል ንሱ? እታ ባንዴራ ኤርትራውያን ከም ዝመረጽዋ፣ ኤርትራውያን ከም ዝሰኣልዋ፣ ኣብ ኤርትራ ኣብ ኣሰምብሊ ናይ ኤርትራ ከም ተወሰነት ገይሩ ኣቕሪብዋ ኣሎ። እቲ ኣብ ኤርትራ ኣለምሰገድ ተስፋይ እሱ ጽሒፍዋ ኣሎ። ሕጂ ሂቦሙና እዮም ትብል ዘረባ ኣነ ሓቂ ትሕሽ ኣይኣምነላን። ምእማን ኣብቲ ባንዴራ ንሕና ኣብዚ እዋን እዚ ኣየናይ ባንዴራ ሕሸና ኣብዚ ኮምፕሊትሊ ምስኡ ሰማማዕ ክንዛረብ የብልናን። ኣነ እውን ሓደ ካብቶም ነቲ ዝቃወም ጉዳይ እዩ። ልክዕ ኣብቲ ናይ ሸፋቱ ዝበሃል ኣነ ምስኡ 100 ካብ 100 እሰማማዕ። ምኽንያቱ ኣብዚ ትፈልጡኒ ኢኹም ንዓይ ነቶም ከምኡ ዝብሉ ክምክት ኣብዚ ገዛ እዚ ካብ ዝዕርቅ ብፍላይ ሰማእታትናን ሰውራ ኤርትራን ካብ ዝትንከፍ ኣብዚ ገዛ ይዓርሂደ። ምኽንያቱ ኣነ ካብቲ ታሪኸይ ናይ ጀብሃ ነበር ኣይኮንኩን ዝብገስ። ንዓይ ዘበገሰኒ ቀንዲ እቲ ኤርትራውነተይ ጥራይ እዩ። ከምታ ሓድነትና ዝበለታ ኤርትራውነተይ እዩ። ካብቲ ኤርትራውነተይ ተበጊሰ እቲ ጉዳይ ክመዝኖ ዝፍትን ማለት እዩ። ሕጂ ካብዚ ክንመዝኖ እንድሕር ኮይንና ንዓይ ሰውራ ህዝባዊ ግንባር ሓርነት ኤርትራ ኹን ተጋድሎ ሓርነት ኤርትራ ኹን ንዓይ ታሪኽ ሕብረተሰብ ኤርትራ እዩ ማለት እዩ። ስለ ዝኾነ እቲ ሓደ ውድብ ናይ ዝሓለፈ ጽልኢ ክተውፅእ ክውቃዕ እንከሎ እቲ ሓደ ውድብ ከም ዘይግደፍ ስለ ዝፈልጥ፣ ከምዚ እንታይ እዮም ዝብልዎ ስድራና፣ ጭሕሚ ናይ መን ድዩ ክላጸ ከሎ ንስኻ ጭሕምኻ ጠልቂ ዝብልዎ። ህዝባዊ ግንባር ሓርነት ኤርትራ ይወቃዕ፣ ጀብሃ ይወቃዕ፣ እዚ ታሪኽ ሕብረተሰብ ኤርትራ ስለ ዝኾነ ንሕና ከም ኤርትራውያን እቲ ጉዳይ ክንመዝኖ እንድሕር ኮይንና ንታሪኽና ንሕና ጠጠው ዘይንብለሉ ምኽንያት ዋላ ሓንቲ የለን። ካብዚ ተበጊሰ ኣብዚ ገዛ እዚ ዓሪደ ነዞም ሽፍትነት ዝብሉ ሰባት ኣብዚ ኮይኖም እዞም ኣሕዋት ምስ በዓል ብዙሓት ሰባት ንብል ኣለና። እምበር ከም ትፈልጡ ንዓይ ኦፍኮርስ ኣነ ሕጂ ናተይ ባክግራውንድ ጀብሃ እየ። ግን ንዓይ እቲ ጀብሃ ኣይኮነን ዘርድኣኒ፣ ምኽንያቱ ኣነ ጀብሃ ኣይኮንኩን። ናይ ጀብሃ ፕሮዳክት ኣይኮንኩን ኣነ። ኣነ ብቀዳምነት ፕሮዳክት ናይ ሕብረተሰብና እየ። ኣነ ብቀዳምነት ኤርትራዊ እየ። ከም ኤርትራዊ መጠን ከዓ ኣነ ንህዝባዊ ግንባር ሓርነት ኤርትራ ብፍላይ ነቲ ውድብ ከም ውድብ መጠን ዘውፅኦ ምኽንያትን ዘቃልሶ ዝነበረ ምኽንያትን ፖለቲካዊ ሕቶ ህዝቢ ኤርትራ ስለ ዝኾነ ነዚ ውድብ እዚ ክከላኸል እዩ። ናተይ ሞራል ኦብሊጌሽን እዩ። ካብዚ ተበጊሰ ሕጂ ነቲ ከምዚ ዝኣመሰለ ታሪኽ ህዝቢ ኤርትራ ዘቋናጽብ ኣብዚ ኮይነ ክከላኸለሉን ኣብዚ ኮይነ ክወቅዑን ናተይ ሞራላዊ ግዴታ ስለ ዝኾነ ኣብዚ ኮይነ ዛረበ ማለት እዩ። ካብኡ ተረፈ ግን እንድሕር ካብቲ ናይ ቀደም ዝነበረ ታሪኽ ባክግራውንድ ናይ ታሪኽ ተበጊሰ ነገራት ክዛረብ እንድሕር ኮይነ ግን ክጋገ እየ ማለት እዩ። ስለዚ ባጋ ሕጂ ንሕና ከምቲ ብዙሕ ዝበሎ ኣብ ቅሱን ኣነ ምስኡ 100 ካብ 100 ዝሰማማዕ፣ እቲ ንዓና ከቀራርበና ዝኽእል፣ እቲ ንዓና ከዋስበና ዝኽእል እዚ እንተዘይኮይኑ፣ እቲ ኤርትራውነትና እንተዘይኮይኑ፣ ካብ ናህና ባክግራውንድን ካብ ናህና ታሪኽን ምስ ናይ ውድብ ነርና ክንዛረብ እንድሕር ኮይንና ኩሉ ግዜ ፋሕ ክንብል ኢና። ንኣብነት ምሳሌ ሕጂ ኣነ እታ ሳልሰይቲ ነጥቢ እውን ጌጋ ዝረኸብኩዋ፣ ንኣብነት ምሳሌ ብናተይ ኣረዳድኣ ጌጋ ዝረኸብኩዋ ኣብቲ ናይቶም መሪሕነት ናይ ጀብሃ ኣብ ደገ ዘለዉ ክዛረብ ከሎ ኣነ ብወገነይ እውን ካሊእ ሕቶ ኣለኒ። ንኣብነት ምሳሌ ኣብ ህዝባዊ ግንባር ሓርነት ኤርትራ ዝነበሩ ኣብ ደገ ዝወፁ ግን ሕጂ ተቃወምቲ ዝኾኑ እውን ኣለዉ። ስቲል ኣብ ነንሕዶም ስምምዕ ከም ዘይብሉ እውን ንፈልጥ ማለት እዩ። ሕጂ ነዚኦም ከ ብኸመይ ንምዝኖም? ያ ሕጂ እሱ ይኮነን ክረኣይ ዘለዎ። እቲ ክረኣይ ዘለዎ እዞም ኣብ ጀብሃ ዝነበሩ ካብ ሜዳ ምስ ወፁ ኣንጻር ኢሳያስ ጠጠው ምስ በሉ ስጋዕ ሕጂ ተቐየሩን። እዚ ኾነ ንኣብነት ኣብቲ እዋናት እቲ ሰብ ንዕኦም ሰሚዕዎም ንኢሳያስ መን ምዃኑ ኣለልይዎ ካብ ብእዋኑ ከሎ ኣንጻር ኢሳያስ ጠጠው ዝብል ዝብል ነይሩ፣ ከምዚ ሕጂ ሰዓሪርዎ ዘሎ ምሰዓረረ ዶ ነይሩ ዝብል ሕቶ ኣሎ። ሕጂ እንተ ስለ ዝኾነ እዚ ሕቶ ክምለስ ዝከኣል ከይምለስ ዝከኣል በርካ ኣብ እንተ ኣትየ ይኹን ደኣ እምበር ኤርትራውያን ኣብ ክንዲ ዓዲ ምእታው፣ ኣብ ክንዲ፣ ኦኬ፣ ኩሉ እቲ ነገር ተወዲኡ፣ ሕጂስ ኣብኡ ምጽጋዕ ይሕሸና ምባል ኣይኮነን። ኣሰራርሓ ናይ ኢሳያስ ካብ ቅድም ንፈልጦ ኢና ዝብል ኣረዳድኣ ስለ ዝነበሮም፣ ካብ ቅድም ኣሰራርሕኦም ምስ ነጸግዎ፣ ብድሕሪኡ እውን ዋላ ዓዲ ልዕላውነት ትረጋገጽ ደኣ እምበር፣ ኣብ ደገ ኮይኖም ይቃወሙ ነይሮም እዮም። ሕጂ እዚ እውን፣ እዚ ክሬዲት እዚ እውን ክረኣይ ኣለዎ። ስለዚ እታ ፌርነስ ትብል ቃል ንዓይ ናይ ብሓቂ ኣብ ቦታ እያ። ጉዳይና ፌር ኮይና ክንጥምቶ ኣለና። ፍርድና ፌርነስ ክህልዎ ኣለዎ ትብል ኣዘራርባ፣ እታ ፌርነስ ትብል ኣዘራርባ ንዓይ ናይ ብሓቂ ዓባይ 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 ቃል እያ። ነዛ ቃል እዚኣ ክንመሃረላ ክንክእል ኣለና። ኣብዚ ተቃውሞ ደንበ ከዓ ንዓና ቀንዲ ዘዋፀና፣ ከዕውተና ዝኽእል፣ ኣነ ሕጂ ምስ ብዙሓት ሰባት ኣብዚ ዘቃልሰኒ ዘሎ እንታይ እዩ? ንነብሰይ ከም ኤርትራዊ ስለ ከምቲ ሓድነትና ዝብለታ፣ ንነብሰይ ከም ኤርትራዊ ስለ ዝፈልጣ፣ ነቲ ውድብ ህዝባዊ ግንባር ሓርነት ኤርትራ ዝብል ንዓይ ውድብ ህዝቢ ኤርትራ ስለ ዝኾነ፣ ሕቶ ህዝቢ ኤርትራ ክምልስ ዝቃለስ ዝነበረ ውድብ ስለ ዝኾነ፣ ነዚ ውድብ እዚ ሕሊፈ ክህቦ ናተይ ሞራልን ሕልናን ማለት ሕሊፈ ክህቦ ሕልናይ ሞራልን ኣየፍቅደለይን። ካብዚ ምኽንያት ዝተበጊሰ ነቶም ኣብዚ መፂኦም ታሪክ ኢትዮጵያ እናቀናጀው ታሪክ ሰውራ ኤርትራ ክወቅዑ ዝፍትኑ ዘለዉ ኣብዚ ገዛ እዚ ኮይኖም ምክቶ ኣለኹ ማለት እዩ። ሕጂ እቲ መበገሲየይ እቲ ፌርነስ እዩ። እቲ መበገሲየይ እቲ ኤርትራውነተይ እዩ። እሞ ካብዚ ክንብገስ እንድሕር ኮይና፣ ኦፍ ኮርስ እቲ ክንቀራረብ ብሓንሳብ፣ ክንቃለስ ብሓንሳብ ኣይከፀግመናን ማለት እዩ። ኩሉ ግዜ ክንዛረብ ከለና እቲ ናይ ቀደም ስምዒታትና እንድሕር ቁሩብ ዝወፅእ ኮይኑ፣ በጨቕ ዝብለና ኮይኑ ግን ኦፍ ኮርስ ኩሉ ግዜ ኣይክንሰማማዕና ኣይክነብልና። ስለዚ ንዓይ ብዛዕባ ናይ ዓንተወይ ዝተዘረበ ዘረባ፣ ከም ንዓኣቶም እቲ ቃልሲ ናይ ናብራ ሕቶ እዩ ዝብል ዘረባ ንዓይ ኣይተቐበልክዋን። ናይ ናብራ ሕቶ ኣይኮነን። ኣይተቐበልዎን። ናይ ኢሳያስ ኣመራርሓ ካብ መሰረቱ ኣይኣተውን። ስጋዕ ሕጂ ከዓ እቃወምዎ ኣለዉ። ሕጂ ኣብቲ ውሽጢ ዝካየድ ዘሎ ቃልሲ ዘይምስማዖም፣ ብሓባር ኮይኖም ዘይምቃለሶም ይንቀፉ ዶ? ኦፍ ኮርስ ይንቀፉ። ግን እሳቶም ጥራይ ዘይኮኑ፣ በዓል መስፍን ሓጎስ ኣለዉ፣ በዓል ኣድሓኖም ኣለዉ። ስለምንታይ ዘይሰማምዑ እሳቶም? ኣብ ሓደ ውድብ እንድዮም ነይሮም። ዋላ እውን G15 ክለዓሉ ከለዉ ስለምንታይ ኣብቲ ውሽጢ ህዝባዊ ግንባር መሪሕነት ዝነበረ፣ እቲ ናይ ሳይ ዝነበረ ኣብቲ ኣብ ድሕሪ ናፅነት ስለምንታይ ምስኦም ጠጠው ዘይበሉ? ኣብዚ እውን ክረኣይ ከለዎ። ስለዚ እቲ ሕምቀት ዘይምርድዳእ ኣብ ናይ እቶም ጀብሃ ነበር ኣብቶም ናይ ህዝባዊ ግንባር ነበር እውን ኣሎ ማለት እዩ። ስለዚ ሕጂ እቲ ጉዳይ ፌር ኮይና ክንመዝኖ እንድሕር ኮይና፣ እቲ ነዚ ስርዓት እዚ ንምውዳቕ ዘየብቅዓና ዘሎ ናይ ኩሉ ሕምቀት ኤርትራዊ እዩ። በየናይ ጎኒ እምበር ብዘየገድስ ናይ ኩላህና ዘይምስምማዕ እዩ። ናይ ኩላህና ኣብ ክንዲ ናይ ማእኸላይ ፍታሕ ንረክብ፣ ማእኸላይ መንገዲ ንፍትሽ፣ ኣብ ኮምፕሮሚስ ንኣምን፣ ዘራኽበና ደኣ እምበር ዘረሓሕቐና ኣብ ጎና ቀሚጥና ኣብ ዘራኽበና ጥራይ ኣብ ክንዲ ምጥማት፣ ኩሉ ግዜ ናተይ መንገዲ ጥራይ እያ እታ ጥዕይቲ መንገዲ ካብ ዝብል ደረቕ ዝኾነ ኣረዳድኣ ስለ ንብገስ፣ ኦፍ ኮርስ ክንረዳዳእ ኣይኮናን። እዚ ኣረዳድኣ እዚ ኣብ ክልቲኡ ኣሎ። ስለዚ ኣነ እንታይ ምበልኩ፣ ጉዳይና ናይ ብሓቂ ንቕድሚት ክሰደና ዝኽእል ብቐዳምነት ካብታ ሓውና ሓድነት ዝበለታ መጀመርያ ንነብስና ከም ኤርትራውያን ካብኡ ክንብገስ ኣለና። ምክንያቱ ንሕና ብቐዳምነት ኤርትራውያን ኢና፣ ብቐዳምነት ኣካል ናይ ሕብረተሰብና ኢና። ካብዚ ክንብገስ ኣለና። እቲ ውድባት ዝነበርናዮ መሳርሒ ናይ ፖለቲካዊ እምነትና ደኣ እምበር ናቱ ፍጡራት ኣይኮናን። እቲ ዝነበርና ፖለቲካዊ ኣረዳድኣ ንኽንዕወት ንጥቀመሉ ዝነበርና ውድባት እዩ። ስለዚ ብቐዳምነት ንሕና ኣካል ናይ ሕብረተሰብና ኢና። በዓል ካብዚ ኢና ክንብገስ ዘለና። እንድሕር ካብዚ ክንብገስ ኮይና፣ ኣነ ምስ ቅሱን ይኹን ምስ ካልኦት ኩሎም ዝፈላለ ነጥቢ ኣይክህልወንን እዩ። ክንቀራረብ እውን ኣይክፅግመናን እዩ። ምሳሌ ኣብዛ ሕጂ ነዊሕ ግዜ ካብ ዝኣቱ፣ ካብ ዝዛረብ ኣብዚ ገዛ ኮይነ ምስ ተኽሉ መሓሪ ፅቡቅ ክሳይ ዘለና ማለት እዩ። ተረዳዲእና። ስጋዕ ንዓይ ከም ናሽናሊስት ገይሩ እዩ ዝርእየኒ። ከም ሓደ ሞር ናሽናሊስት ዝኾነ ካብ ብውድብ ተጠቃዕ ገይሩ እዩ ዝወስደኒ። ምክንያቱ ኣነ እቲ ዝረኣየኒ እቲ ኤርትራውነተይ ደኣ እምበር እቲ ኣበየናይ ውድብ ነይረ ኣይኮንኩን። እዚ ሕጂ ዝካየድ ዘሎ ቃልሲ ከዓ ብዝያዳ ከም ኤርትራዊ መጠን ኮይነ ክፈርዶ ደኣ የደሊ እምበሪ ኣበየናይ ፀግዒ ተመርኩሰ ኣይኮንኩን ዝፈርዶ። ሕጂ እንድሕር ካብዚ ክንብገስ ኮይና እቲ ኣረዳድኣና እውን ፌር ክኸውን ኣለዎ። ፌርነስ ኩሉ ግዜ እቲ ፍትሒ እዩ ማለት እዩ። ምክንያቱ ፍትሒ ፌርነስ ተዘይህልዎ ፍትሒ ክረጋገፅ ኣይክእልን እዩ። ነዚ ዝገልፅ ምናልባት ኣብ ኣሜሪካ ዘለኹም ክተንብቦ ትኽእሉ ኢኹም። ሓደ ጆን ሮሊ ዝበሃል ኣሎ፣ ቲዮሪ ኦፍ ጃስቲስ ትብል ዝፀሓፈ ሰብኣይ ኣሎ። እታ ፌርነስ ትብል ቃል ከም ዓባይ ቃል ነጥቢ እዩ ዝጥቀመላ ኣብታ መፅሓፉ። ስለዚ ፌርነስ እንተ ደኣ ሃልዩ፣ ፌር ኮይና እቲ ጉዳይ እንድሕር ክንጥምቶ ኮይና ዘቀራርበና ደኣ እምበር ዘረሓሕቐና ኣይክበዝሕን እዩ ዝብል ኣረዳድኣ እዩ ዘለኒ። ስለዚ ኣነ ከምቲ ዝበልክዎ ቀድም ኣቢለ ምስ ቅሱን ተዛረቦ ዘረባ ብዙሑ ዓጊበ እየ። ሓቂ ትሕሽ ምስኡ ብሓባር ኮይነ ኣብዚ ብሓንሳብ ኮይና ንቃለስ ተዝብለኒ ከማን ሓቂ ትሕሽ ብፍላይ ኣነ ኣብዚ ማሕበር ህዝባዊ ምንቅስቃስ እየ ዘለኹ ፀገም ኣይምሃለወንን። ግን ኣብቲ ንኣሽቱ ንኣሽቱ ነገራት ግን ክእለ ክከኣል እዩ ማለት እዩ። ናይ ቋንቋ ኣዘራርባ ክኸውን ይኽእል እዩ። ኣብ ከምቲ ዓንተወይ ዝበልካዮ ሓውኻ ሓውና ፈንቅል እውን ኣድሚን ዘለኻ ሕጂ ዝበልካዮ እውን ሓቅኻ ማለት ፍቕሪ ሃገር ሰብ ኣብቲ ብዙሕ ዝዛረቦ ገለ ቃላት ከም ገለ ክመልቕ ይኽእል እዩ። እሱ ይኮነን ክረኣይ ዘሎ፣ እቲ ዝበዝሐ እዩ ክረኣይ ዘሎ። ስለዚ ኣነ ኣብቲ ዝበዝሐ ተዛረቦ እየ ዝርኢ። ኣብቲ ዝበዝሐ ተዛረቦ ዘረባ ከዓ ሓቂ ትሕሽ ኣነ ምስኡ 100 ካብ 100፣ 90 ካብ 100 ሰማዕ፣ ወላ 95 ንብሎ እየ። ናብ ሓሙሽተ ጥራይ ነጥቢ ክገድፈን እየ። ሰማዕ ኣብታ ባንዴራ ግን ሓቂ ትሕሽ ኣነ ዓይነት ባንዴራ ሓቂ እዩ፣ ምስኡ 100 ካብ 100 የሰማማዕ ተዛርበና ኣይኮነትን። ግን ታሪኻዊ ኣመጻጽኣኣ ክነጽንዖ ኣለና፣ ክንፈልጦ ኣለና። ምርጫ ናይ ኤርትራውያን ዳ እዩ ነይሩ እምበሪ ተተኺባትና ኣይኮነትን። እንድሕር ከምኡ ኮይኑ እቲ ባህላና ኣብቲ ዘየድሊ ክሳይ ክንኣቱ ኢና ማለት እዩ። ሕጂ እሳ ትኹን ማለት ኣይኮንኩን፣ ወይ እሳ እያ ዝኣምነላ ማለት ኣይኮንኩን። ንዓይ ንሳ ዋላ ሓንቲ ትርጉም የብላን፣ ዋላ እዛ ሕጂ ዘለዋን ትርጉም የብላን። ንዓይ ትርጉም ዘለዎ እንታይ እዩ? ኤርትራዊ ናይ ኣብ ጉዳዩ ናይ ምስታፍ ዕድሉ ተረጋጊጽሉ፣ ናይ ምስታፍ ኣብ ጉዳዩ መሰሉ ተረጋጊጽሉ፣ ጉዳይ ኤርትራውያን ብኤርትራውያን ክውሰን ኣለዎ ዝብል ኣረዳድኣ እዩ ዘለኒ። እሱ ኸኣ እዩ ዘቃልሰኒ ዘሎ። እቲ ቀንዲ ንኩላህና እሒሙና ዘሎ ኣብ ጉዳይና ክንሳተፍ ዘይምኽኣልና እዩ። ኣብ ጉዳይና ብመሰረት ሕጊ ክንሳተፍ ክረጋገጸልና ዘይምኽኣሉ እዩ። ብሓጺሩ እቲ ፓርቲሲፔሽን ማለት እዩ። ስለዚ እምበኣር ክቡራት ኣሕዋት ኣሓትን ክንሪኦ ዘለና ኩሉ እቲ እንታይ ክኸውን ነይርዎ ንዝብል ሕቶ ድሕሪ እቲ ምዕዋትና ዝምለስ መልሲ እዩ። ግን እዚ ከቀራርበና እንድሕር ኮይኑ ንሕና ኩሉ ግዜ ማእኸላይ መንገዲ ሃሰውሰው ክንብል ኣለና። እቲ ማእኸላይ መንገዲ ከዓ ኩሉ ግዜ እንታይ እዩ? ሕድገታት ትገድፍ ትኾንካ እዩ። ሕድገታት ትጥምት እንድሕር ኮንካ እዩ። ሕድገታት ትርኢ እንተ ደኣ ኮንካ እዩ። ብዝያዳ ኣብ ክንዲ ኣነ ዝበልክዎ እዩ እቲ ናተይ ኢልካ ኣብኡ ጥራይ ካብ ምድራቕ ዓመታት ሙሉእ 4፣ 5፣ 6 ዓመት ምድራቕ፣ ዋ፣ እቶም ካልኦት ዝብልዎ ዘለዉ ኸ ምናልባት ዝብል ሕቶ ኣብ ሓንጎልካ ክመፀካ ክኽእል ኣለዎ። ኣነ ሕጂ ኣብዚ እዚኣ እንተዘይገርኩም ኢለ ኣነ 4 ዓመት ዘለፍኮ ነገራት ሓንቲ የብለይ። እቲ ሓንቲ ዝዛረብ ኣነ ኩሉ ግዜ ክንዕወት ተኮይንና ብጀካ ናይ ሓባር ቃልሲ ካሊእ መንገዲ የለን ዝብል ኣገባብ እዩ ዘለኒ። ከመይ ክትከውን ኣለዋ እዚኣ? ኣነ ንኩሉ ናይቲ ዘተ ናይ ኤርትራዊ እየ ዝገድፎ። ኣብቲ ኮፍ ኢልካ እተምፅኦ ሓሳባት እየ ዝገድፎ። ምክንያቱ እቲ ወሳኒ ተራ ምቅራብ ዳኣ እምበር ኣነ ኣቐዲ እቲ ሓሳብ ስለ ዘቕመጥኩ ይኮንኩን ኣብዚ ተዘይጌርና በዚ ተዘይተቃሊስና ኣይንዕወትና ዝብል ኣዘራርባ ኣይዛረብን እየ። ልክዕ እዩ፣ እታ ናይ ሓባር ቃልሰላ ኣምነላ እየ። ግን በየናይ ትኹን ብኸመይ ትኹን ዝብል ግን ኣብቲ ኮፍ ኢልና እንዛተየሉ እዋናት ንዕኡ ገድፈሉ ዝብል ኣረዳድኣ እዩ ዘለና። የቐንየለይ ጽፉፍ ምዃኑ ማይክሮፎን ናባኻትኩም። ኪንግ፣ ኪንግ ኣለኻ ዶ? ኪንግ፣ ማይክሮፎን ንዓኻ። ኪንግ ኣለኻ ዶ? የለኻን? ብላን፣ ብላን ኣለኻ? እንታይ ኹም ደኣ ኢድኩም ኣልዒልኩም ደኣ ውረድ ውረድ። ራስ ተሰማ ንዓኻ። ኣብ ማእከላ እንታይ ክብል ፈቱ? ኣይትሕመሙ፣ ኣይትሙቱ። ማንም ኤርትራዊ ንማንም ኤርትራዊ ብሕማምን ሞቱን ዝትምነ እከይ ሰብ ስለ ዝኾነ። እዚኣ መጀመርያ ክላቦ ፈቱ። ካልኣይ ኤርትራውያን ኮይንና ንርኣዮ። የስ፣ ኤርትራውያን ኮይንና ክንሪኦ ኣለና። ጋንታታትና ደሓር እየን ክረኣያ ዝግባኣ። መጀመርያ ኤርትራውያን ኮይንና ንርኣዮ። ሓደ ሓደ ግዜ ጥንቃቐ ዘድልየና እንታይ እቲ ጥንቃቐ? ስልጣን ንህዝቢ እንዳበልና ከለና ባዕልና ክንውስን ንፍትን ኣለና። ስልጣን ናይ ህዝቢ እዩ እንድሕር ኢልና፣ እዚ ኩሉ ታሪኽና ኮነ ሰንደቕ ዕላማና ገለ ጽባሕ ንጎት ህዝቢ ስልጣኑ ምስ ሓዘ ንሱ ዝብላ ጥራሕ እያ ቅንዕቲ። እሳ ጥራሕ እያ ኣክሰፕተብል። ሕጂ ኣቐድም ኣቢልና ስልጣን ንህዝቢ ከይተዋህበ ከሎ እንተ ደኣ ከምዚ ዓይነት ኣርእስትታት ኣምጺና ኩሉ ግዜ ክንፈላለ ክንነብር ኢና። ኣይክንረዳዳእን ኢና። ኣይንረብሓናን እዩ፣ ንረብሓ ጸላእትና እዩ። ቁልቁል ዝኣፋ ግን ባንዴራ ድዩ፣ ጀብሃ ድያ ወዲቓ፣ ባጉምባር ድዩ ገለ ኮይኑ፣ ገለ ኹን ቅድም እሞ ንስልጣን ወሃብ ንህዝቢ። ዶኮመንቱ ሒዙ፣ ጭብጥታቱ ሒዙ፣ ፌርነስ ዲኹም ትብልዋ ዘለኹም ሓቀይ? ፌር ንኹን፣ ፌር ዝኸውን ጭብጥታት ሒዙ እወሓሰ ግብእ እብሉ ኣቦታትና፣ ማእ ምስ ፈጸምናያ ጥራሕ። ሕጂ ዓረብያ ቅድሚ ፈረስ እንድሕር ጌርናያ ንበኣስ ኣለና። ፈረስ ንቅድሚት ንግበራ ክቡራት ኣሕዋት። ፈረስ ቅድም ንግበሮ። ትወጠጥ ዓረብያ። ዓዲ ምስ ኣተና ጀብሃ እንታይ ነይራ? ሻዕብያ እንታይ ነይራ? ኩሉ፣ ኩሉ፣ ኩሉ ዶኮሜንትኡ ሒዙ፣ እዋ ሓሰ ግብእ ኢሉ፣ ባዕሉ እቲ ሕብረተሰብ ንሱ እንድሕር ኢሉካ፣ ስልጣን ንህዝቢ ኢልካ ስለ ትኸይድ ዘለኻ፣ ስዩም ክትብል ግዱድ ኢኻ። ተጋጊኻ እንድሕር ኢሉ ንህዝቢ፣ ተጋጊ። እዚኣ ንኹልኻትኩም ንብድሕሪ ሕጂ ክትጠቕመና ኢለ እየ ዝዛረብ ዘለኹ። ብዓይኒ ኤርትራዊ ዓይኒ ረኣያ ትበሃል ከኣ እዚኣ ጥራሕ እያ። ብዓይኒ ጀብሃ፣ ብዓይኒ ሻዕብያ፣ ብዓይኒ ጉጅለይ፣ ብዓይኒ ገለ ካልእ እያ። ብዓይኒ ኤርትራዊ ክሪኣ እየ እንድሕር ትብል ኮንካ፣ ኤርትራዊ ክሳዕ ሕጂ ስልጣን ኣይረኸበን ኣሎ። ኣቦታትና ተጋደልቲ ጀብሃን ሻዕብያን ደቂ ህዝቢ እዮም። ጉዳይ ህዝቢ ኤርትራ ናይ ህዝቢ ኤርትራ ጉዳይ እዩ። መሬት ኤርትራ ናይ ህዝቢ ኤርትራ እዩ። እዚአን እንድሕር ንፈልጥ ኮይና ንሕና ብዓይኒ ሃገር ኤርትራ ንግለጻ። ኣብ ኩሉ ሻዕ ጸገም ደምጸልና ደሎ፣ ሸተት ክብሎ ክእል እዩ ሓደ ሰብ ወይ ልምዲ ሒዙ ክመጽእ፣ ግን ሕጂ ጥንቃቐ ዘድልዮ እዋን ኢና ዘለና። ሉፖል ክንህብ የብልናን፣ ነቓዕ ክንህብ የብልናን። ናይ ባንዴራ የልዕል፣ ናይ ጀብሃ የልዕል፣ ሕጊ እሞ ይተኸል፣ ይወሓሰ ግቡእ እሞ ይበል፣ ህዝቢ ኤርትራ ድላዩ ይበል ትብል ቃል ክንጥቀመላ ክንክእል ኣለና። ህዝቢ ኤርትራ ድላዩ ይበል፣ ስልጣን ይወሃቦ፣ ላዕለዋይ ፈራዳይ ንሱ እዩ። እንተ ደኣ ንቃወም ዘለና፣ ህዝብና ስልጣን ኣይረኸበን፣ ሕጊ ናይ ህዝብና ኣይተተኽልን ኢልና፣ ሕጊ ናይ ህዝብና ክንተክል ካብ ተቓለስና፣ እዚኣ ተሪፋ ስለ ዘላ፣ ኮንስቲቱሽን ማለት ሕጊ ማለት ናይ ህዝቢ ማለት እዩ። ናይ ሓደ ዝምባሌ፣ ናይ ሓደ ውድብ፣ ናይ ሓደ ራእይ፣ ናይ ፖለቲካል ፓርቲ ኣይኮነን። ስለዚ ኣነ በዚኣ ክዛረበኩም ፈቱ። ብዝተረፈ ጽን ኢለ ክስምዐ። ሓንቲ ቃል ግን ትሕመኒ ቃል ኣላ። ንሕና ኤርትራውያን ትምክሕተኛታት ኣይኮናን። ኢሳያስን ጉጅልኡን ጥራሕ እዮም ንመንእሰይ ሃገርና ካብ ዘበን ሒዙ ሕቡን ሕብረተሰብ ካብ ሓበን ናብ ትምክሕቲ ለዊጡ ደምፅኣ ዘሎ እዚኣ እያ። ስለዚ ኤርትራውያን ሕቡናት ኢና። ብዝገበርናዮ ከምቲ ሓውና ዝብሎም ቀጥቂጥናዮም እወ፣ ኣውፂእናዮም እወ። ጌርናዮ፣ ንዝገበርናዮ ንሕበነሉ። እዚ ካብ ዓቕምኻ ንላዕሊ ትምክሕቲ ጉጅለ ኢሳያስ ናብ ሜዳ ኤርትራ ተኺልዎ ዘሎ ንኤርትራውያን ኣይገልጽን እዩ። ኣይገልጸናን እዩ ንዓና። ታሪኽ ኣቦታትና ኮነ፣ ታሪኽ ማሕበር ሸውዓተ ኹን፣ ናይ ቀደሞት ኣቦታትና ኹን፣ ነብሶም ክከላኸሉ ተደይ ኮይኖም ንማንም ወዲ ሰብ ክደፍርዎን ክንዕቅዎን ከባጭጭሉን ፈቲኖም ኣይፈልጡን። ብኣንጻሩ ከም ካልቸርና ንሰብ እኳ ተንዒቅካዮ ወላዲኻ ኣፍካ ደይትእክብ ስነ ስርዓት ደይትገብር ይብለካ። ብዝገበርካዮ ግን ትሕበን። ስለዚ ኤርትራውያን ሕቡናት ኢና። ሰብ ክንዘምት ኣይኮናን ከይድና፣ መሰልና ክንከላኸል ኢና ጌርና። ንሓቅነት ቅኑዕ ቃልሲ ገብር ኢና ቃሊስና። ንዑ ኸዓ ርኢናዮ ኢና። ዝገበርናዮ ኸዓ ጌርናዮ ኢና። ንዝገበርናዮ ምዝራብ ትምክሕቲ ኣይኮነን። ትምክሕቲ እዚ ልዕሊ ካልኦት ሕብረተሰብ ኢና ዝበሃል ሕቶ፣ ኤርትራዊ እኳ ፍሉይ እዩ፣ ኤርትራዊ እኳ ከምዚ እዩ ዝበሃል ሕቶ ካበይ ከም ዝመጸት ዘይንፈልጣ፣ እዚኣ ክትጠፍእ ኣለዋ። ከም ሰብና ኢና፣ መንፋዓት ኣለና፣ ሕምቀት ኣለና፣ ብሉጽ ሰብ ኣለና፣ ድኹም ሰብ ኣለና፣ ሓሳዊ ኣለና፣ ንፉዕ ኣለና፣ ከም ዓለምና ኢና። ተወዲኣ። ከተቋርጽ ዘለዋ ዘረባ እዚኣ። ከም ዓለምና ኢና። ካልእ ብዙሕ ክዛረባ፣ ብዙሕ ግዜ ዝዛረበኩም ኣብዚ ገዛ፣ ሓደ ሰብ፣ ሓደ ውድብ፣ ሓደ ገለ ስለ ዝጸረፍካዮ ኣይወድቕን እዩ። ሕምቀት ናቱ እያ ተውድቖ። መራሕቲ ጀብሃ ሕምቀት ኣውዲቓቶም። መራሕቲ ህዝባዊ ግንባር ከ እንታይ ኣውዲቕዎም? ሕምቀቶም። መራሕቲ ጎረባብትና ከ? ሕምቀቶም። ስለዚ እቲ ሕምቀት ኣብ ብምሉኣትና ኤርትራውያን ይመጽእ ሕጂ። ሕምቀትና ኣብ ኤርትራውያን እዩ ተራእዩ ዘሎ። ምኽንያቱ በብሕምቀትካ ኢኻ ትመውት ዘለኻ። ብሕምቀትና ዝኣክል እኮ እያ ሃገርና ኣብዚ ወዲቓ ዘላ። ስለዚ እንታይ ኢና ክንዛረብ ከለና ሓደ ሓደ ግዜ፣ ብፍላይ ኣሕዋት ሰላም ትደልዩ፣ ንፍትሒ ትደልዩ ዘለኹም ሰብ ክሓተኩም ከሎ ጥንቅቕ ኢልኩም መልሱ። እቲ ዝሓትት መን ምዃኑ ብዙሕ ስለ ዘይርዳእካ ጥንቅቕ ኢልኩም መልሱ። ስለ ዝኾነ ህዝባዊ ግንባር ብሕምቀታ ወዲቓ፣ ጀብሃ ብሕምቀታ ወዲቓ፣ ወያነ ብሕምቀታ ወዲቓ፣ ኮላ ብሕምቀታ እያ ትወድቕ። እቲ ካልእ ተወሳኺ እዩ። ከምቲ ክብሎ ዝጸንሐ ካልእ ተወሳኺ ሕምቀትካ ጥራሕ ዘይኮነሲ ካልእ ጂኦፖለቲክስ ኮነ ገለ ዝውስኽ፣ እዚ ካልእ ሚዛን ዘለዎ እዩ። መሰረቱ ግን ዋላ ስኻ ክትጥንቀቕ ነይርካ። ኣንታ ትወድቕ ዘለኻ ጂኦፖለቲክስ ክሃርመካ ምዃኑ ክትፈልጥ ነይሩካ ክትገብር ከለኻ። ስለዚ ከድና ንህዝባዊ ግንባር ኣብዚ ውድቀት እዚ ዘምፀ ሕምቀት ናይ መሪሕነት ህዝባዊ ግንባር እዩ። ሃገር ከማን ለኪሙ፣ ውድብ ጥራሕ ዘይኮነ ሃገር ለኪሙ። ንጀብሃ እውን ኤግዛክትሊ ከምኡ፣ ንኻልኦት እውን በብጌጋኦም እዮም። ኮላ ሰብ ብጌጋ እያ ትጠፍእ። ሰከንደሪ እቲ ካልእ ጸላኢኻ ዝጥቀመልካ። ጸላኢኻ የድክመካ፣ ንድሕሪት ይመልሰካ እምበር ኣየጥፍኣካን እዩ። እዚ ወሲድናዮ ዘለና ስጉምቲ ግን ጥፍኣት እዩ፣ ጥፍኣት። ምኽንያቱ ካብ ከብድና ካብ ከስዕና ዝመጸት ጌጋ ስለ ዝኾነት፣ ነታ ጌጋ ናትና ተጠቒሞም ጸላእትና ይወቕዕዎ ኣለዉ። ካሊእ ክንሓብር ተኾይንና፣ ንሕና ከም ኤርትራውያን ክንዛረብ ተኾይንና፣ ታሪኽ ህዝቢ ኤርትራ ናይ ጀብሃን ሻዕብያን ኣይኮነን። እዚ ጀብሃን ሻዕብያን ኣምሲሎም ንታሪኽ ህዝቢ ኤርትራ ዝወቅዕ ዘሎ ቃልሲ ክውቃዕ ኣለዎ። ክውቃዕ ጥራሕ ዘይኮነሲ ክንገብሮ ዘለና ክንገብር ኣለና። It's against our nationalism. It's against about ኣቦታትና ፋውንድ ፋዘርስ ናይዛ ሃገር እዚኣ። እዛ ሃገር እዚኣ ኣቦታትና እዮም ኣጽኒዖማ። እንግሊዝ መጺኡ ክልተ መቒሉ ኤርትራ ትበሃል ሃገር ክትጠፍእ እዩ ገይርዋ ነይሩ። ጻዕዳ ኣይኮነን ፈጢርዋ ንኤርትራ። ንኤርትራ ኣቦይ ኣቦኻ ፈጢርዋ። ሕራይ በዓል ኣኪቶ ፈጢሮማ፣ በዓል ራስ ተሰማ ፈጢሮማ፣ በዓል ኢብራሂም ሱልጣን ፈጢሮም። ተመቐሉ ክብልዎም ከለዉ ዕጭ ሓንፈፍና። እንተ ንሕማቕ እንተ ንጽቡቕ ብሓንሳእ ክንነብር ኢና። ኤርትራ ትበሃል ከኣ ክትነብር እያ። እዚ እዩ እቲ ሓቂ። ኣንጻር እዚኣ ቃል እዚኣ እዮም ዝቃለሱ ዘለዉ። ኣንጻር እዚኣ ውሕልነት እዚኣ እዮም ዝቃለሱ ዘለዉ። ኣንጻር ጀብሃ ኣይኮኑን፣ ኣንጻር ሻዕብያ ኣይኮኑን። ብናተይ ጌጋ ግን ብጌጋ ናይ ኢሳያስ ንሃገር፣ ብጌጋ ናይ መራሕቲ ጀብሃ ጌርካ ንሃገር ክትሃርም፣ እዚ ካልእ ነገር ዘለዎ እዩ። ዓቢ ጥንቃቐ እዩ። ኣብ ካልእ እውን ከብጽሓና ይኽእል እዩ። የቐንየለይ ጋሻና፣ ብዙሕ ኣይሰማዕኩኻን። ኣይ ሆፕ ካብ ዝተዛረብክዎ ብሓንሳእ ንኸይድ። ኩሉ ሻዕ እንታይ ከም ዝብል ትፈልጠኒ ኢኻ። ጉዳይና ብእንካን ሃባን እያ ትፍታሕ። ዓወትና ብዩኒቲ ኤንድ ዳይቨርሲቲ እያ ትፍታሕ። ኣብ ውሽጢ ዩኒቲ ዳይቨርሲፋይድ ኮይና ምዕቡል ዓለም ምኻድ ጥራሕ እዩ ይብለካ። ኣይ ሆፕ ትሰማማዕ ትኸውን ምሳይ። Thank you very much.